ሓጊዝኩም ከዓ ንገሩኒ። እዚ ኣብዚ ሃሩር እንታይ ክንገብር ኣለና ብቐሊሉ፣ ወላ ሓደ ክስታይ ኢንቨስትመንት ዘየድልዮ ማለት እዩ፣ ዝሕግዘና ኣምፅኤልኩም ኣለኹ ኣብኡ። እንዳን እንታይ ከዓ ክብለኩም ደልየ፣ እዚ ሳንክሪም እዚኣ ፅብቕቲ እያ፣ እዚኣ ክፍእቲ እያ ገለ ይበሃል ኣብዚ ናትና ኮሚኒቲ። ኣነ ሳንክሪም ተጠቒመ ይፈልኒ ክትብሎ ትኽእል ኢኻ፣ ኤክሰፕት ኣብቲ ስኪንግ ክኸይድ ከለኹ ቀደም ስኪ እዚ እንታይ ዝበሃል ሺፋቕን ኣብኡ ተጠቒመ ኣለኹ። እሱ ከማን ካብ ያ ስለቲ ፀሓይ ብርቱዕ ዝኾነ፣ ግን ብጠቕላላ ፀሓይ ሳንክሪም ክንጥቀም ከለና ፅቡቅ ጌርኩም ፈትሽዎ ኢኹም ፕሊስ። ፐርከ እሱ ኢታት ከማን ክንድዚ ፅቡቅ ኣይኮነን እዩ ዝበሃል፣ ኣየድልየናን እዩ ከዓ። ንሕና ኣውቶማቲክሊ ሳንክሪም ፕሮቴክሽን ኣለና። እቲ ቆርበትና ንባዕሉስ ፕሮቴክሽን እዩ። ተረዲኹምኒ? ድማ ኣብኡ ዝርከብ ብዙሕ ፅቡቅ ኣይኮነን። መብዛሕቱ ጥዑይ ዳርጋ የለን እዩ ዝበሃል። ግን ብዝያዳ ከዓ ኣብዚ እዋን እዚ ኩሉ ንናትና ሪሰርች ክንገብር ንኽእል ኢና። ኣነ ኣይኮንኩን ኩሉ ክብለኩም ዘለኒ። ሶ እቲ ሳንክሪም ናይ ግድን ውሰዱ ዝብለኩም ዘሎ ሰብ እንድዒ፣ I don't know፣ ከምኡ ስለ ዝበሃል ኢና ንብል እምበር ዝበለፀ ኣብቲ ብርቱዕ ፀሓይ ዘይምኽያድ እዩ፣ ብክዳን ምሽፋን እዩ። ከም ኣብ ሃገርና ከማን ሳንክሪም ኣይነበረናን። ስለዚ ካብ ፀሓይ ካብቲ ብርቱዕ ዘላ ምእላይ፣ እቲ ኣከዳድና ከዓ ኔቹራል ክኸውን ኣለዎ። ከምዚ ኮቶነ፣ ባውምቮለ ይበሃል ብጀርመን። እዚ ሲንቴቲክ ንቆለውዕ ድዮም ንዓበይቲ ሲንቴቲክ ብዝከኣል መጠን ውሑድ ወይ ወላ ሓደ ክንክደን የብልናን። እቲ ሲንቴቲክ ንባዕሉ እዚኣ ገለ እያ ትረኽበሉ ኩሉ ከይትብሉን እምበር እንታይ እሞ ብዙሕ ክብለኩም ምኽኣልኩ። ድሓን ግን እዚኢታት more too much details እዩ። ብሓፂሩ እሱ ፅቡቅ ኣይኮነን ንደቅና ብሕልፊ ብንእሽተን መሳኪን መሳኪን። ከምዚ ሲንቴቲክ እዚ ፈሊጥኩም ኣለኹም? ሲንቴቲክ ይርዳእኩም? ሓደ ሓደ በሉኒ። ፖሊየስታ ዝበሃል በብዓይነቱ ኣሎ። ናይ ሲንቴቲክ ንበሃል ኮልና ሕሱር እዩ ከማን። ብዙሕ ግዜ ኣብዚ ሞዳ ግዜ ስኒ ክዳውንቲ ሕሱር እዩ። ዝበለፀ ባውምቮለ እዩ፣ ኮቶነ። ብትግርኛ ንገሩኒ ኣብ ታሕቲ እንታይ ዝበሃል። ካልኣይቲ ከዓ ሳውና። ኣነ ሳውና ከምቲ ትፈልጡኒ ሳውና ብጣዕሚ እየ ዝፈቱ። ሓጋይ ይኹን ክረምቲ ይኹን ሳውና ይኸይድ እየ ኩሉ ግዜ። ከዓ ፅቡቅ ነቲ ነብስና፣ ነቲ ጥዕናና። እዚኢታት ከዓ ከም ክትፍትንዎ ፈትንዎ ኢኹም። ወይ ምሕምባስ፣ ምሕምባስ ከዓ ከምዚ ዝብለኩም ብጣዕሚ ፅቡቅ እዩ ንኩሉ፣ ንፕሳይኮሎጂክ ድዩ ሜንታል ሄልት ንባዕሉ። ማይ ንባዕሉ ስኒ መድሃኒት እዩ። ብሓፂሩ ማይ ንብዙሕ ነገር መድሃኒት። ስለምንታይ ማጨሎት ንኸይድ? ኩሉ ምክንያት ኣለዎ። ጀርሲ፣ ጀርሲ እንታይ እዩ? ጀርሲ፣ እወ ጀርሲ፣ እወ እሱ ከማን ጀርሲ ዝበሃል ኣሎ ከዓ። እወ እዚ ሲንቴቲክ። Thank you። ባስ እንታይ መስሓቅ እዚ ምዝቅዝቅዝ? What? I don't know። እዚ ትግርኛ ሓንሳብ ሓደ ክቕበል እየ። ሓፃር እየ ዝኣቱ፣ ነዊሕ ኣይፈቱን እየ ላይፍ ኣነ። እዚ ነዊሕ ግን ተዛረብ ድሓን ሓንሳብ ሓበሬታ። Thank you። መርሓባ ጉድ፣ ተዛረብ። ማይክሮ ክፈታ እሞ። ኦይ ሕራይ በል እሞ ወሪዱ ከዓ ባዕሉ። ኣለኹም ዶ? ወላ ኣብያትካ እያ፣ ኣብያትካ ድያ? ናብ ላዕሊ ምፃእ እንድሕር ደሊኻ። ሓደ ሰብ ክቕበል እየ፣ ካብኡ ንላዕሊ ግን ኣይደልን እየ። እወ thank you ኤጎን። ሓደ ሰብ ክቕበል እየ እንድሕር ደሊኹም። ክፅበየኩም እየ ሓንሳብ። Thank you። ብዘቅዝቅዝ was heißt das? By the way ፕሮግራም ይምድብ ኣለኹ። እቲኦም ተገዳስነት ዘለኩም ኣብቲ ናተይ ፕሮፋይል ኬድኩም ሳብስክራይብ ግበሩ እሞኒ እቲ ኢሜይል ናትኩም ስደዱለይ። ኣብኡ ኣሎ ሽምካ፣ ኢሜይል፣ ቴሌፎን ከዓ ዋትሳፕ ዘለዎን ዝበለፀ and ኣብ ከተማ ዘለኻዮ ከዓ እንድሕር ሰዲድካለይ ደስ ይብለኒ ማለት እዩ። ሽዑኡ እቲኦም ከምኡ ዝሰደድኩምለይ ብኢሜይል ከማን ክነግረኩም እየ። በርካ ኣብ ኩሉ ኣይትከታተሉንን ኢኹም፣ ቀጻሊ ከዓ ኣይትከታተሉንን ኢኹም። ኢሜይል ዝበለፀ እዩ። Gerne, gerne, Egon. Wenn du willst, kannst du kurz hochkommen. Du kannst gerne 5 Minuten, 10 Minuten. Für eine Person gebe ich gerne 5 oder 10 Minuten heute. Danke, Egon. Ich glaube, ich sehe dich zum ersten Mal heute, oder? ኣለኹም ዶ? ሄሎ። ዋ፣ ሎሚ ስሒልኩም ከዓኒ። እንታይ ደኣ ደኺምኩም ዲኹም? ፀሓይ ድያ ኣድኪማትኩም? ምሽ ዋ፣ የለልየኩም እንድየ። ኣነ ብዙሕ ኣይኣትውን እንድየ፣ ግን እቲኦም ኣብ ገዛይ ዝመፁ ይፈልጠኩም እየ። ፕሮፋይል እንድሕር ዘይቀየርኩም የለልየኩም እየ፣ ደሓን እየ። Ich hoffe, es hat dir gefallen. ጠቒምካ ክኸውን ተስፋ ይገብር። ኣብቲ ናተይ ዩቲዩብ ክድሞኒ ኣብኡ ከዓ ዝያዳ ሓበሬታ ኣለኩም። ብሕልፊ እዚኦም ኣብ ጀርመን ዘለኹም፣ ግን ኩላትኩም ኢንተርናሽናል እቲ ናተይ ዩቲዩብ ሓቂ ሓይሽ። ቀደም ሞር ናይ ጀርመን የምፅእ ነይረ፣ ናይ ሕግታት ዶ ገለ ዶ፣ ናይ Steuererklärung፣ መሰልካ ኣብ ስራሕ፣ መሰልካ ኣብ መንግስቲ፣ ማለት ካብ መንግስቲ ትቕበል እንድሕር ኣለኻ፣ መሰልካ ኣብ፣ ያ፣ ምስ ወተሃደር ድዩ ገለ፣ ከምኡ ከዓ እንታይ እዩ? ዋይ፣ መዓት የምፅእ እንታይ እሞ፣ ኣነ ንባዕለይ ገዛ ክራይ፣ ናይ ገዛ ክራይ ኣምፅእ ኣለኹ። I don't know፣ ዘይሸፈንኩ ኣድራሻ፣ ኣርእስቲ ዳርጋ የብለይን። ሓቂ ሓይሽ ግን እቲ ሕብረተሰብ ናብ ካልእ እዩ ዘሎ። ዋ፣ ምዳኸም እዩ ሓቂ ሓይሽ፣ I don't know። ኣዞ እቲ ኢንፎርሜሽን ኣገዳሲ እንድየ ዝብሎ ነቲ ሕብረተሰብና፣ ግን እንድዒ እቲ ሰብና ኣይግደሰሉን እዩ ብሓፂሩ። ረኣይዎ እሞ ባዕልኹም ከዓ ምዘንዎ። ብሕልፊ እቲኦም ትሰርሑ Steuererklärung ግበሩ። ብእውነት ግበሩ፣ ግበሩ ጥራይ ክብለኩም ዝኽእል። ብሕልፊ እቲኦም ሲንግል ዝኾንኩም ዘይወለድኩም ክትገብሩ ይሕብረኩም። ግን እቲ ምግባር ጥራይ ዘይኮነስ ኣገባብ ኣለዎ። መኣስ እዮም ገንዘብ ዝመልሱልካ፣ መኣስ እዮም ዘይመልሱልካ። ተረዲኻኒ? እንድሕር ስቕ ኢልካ ሳክት መሊእኻዮ ክመልሱልካ ኣይክእሉን እዮም። Du hast keine Quittung። እቲ ፀገም ኣባና እንታይ እዩ? እቲ Quittung ኣይንሕዞን ኢና። ወረቐት ኣይንፈቱን ኢና። ያ፣ ወረቐት ዝፈቱ የለን ካባይ ጀሚርካ። ግን እቲ ዓዲ ግን ከምኡ እዩ ዝሰርሕ። ብዘይ ወረቐት ከዓ ፀገም እዩ። ተረዲኹምኒ? ቅድሚ 2 ዓመት ሪኤክ ኣለኹ ኢሉኒ። እወ፣ ድሮ ሳልሳይ ዓመት ረጊፀ ኣለኹ። ግን ገና ታተ ይብል ኣለኹ። ምሳኹም ምጉባዝ የለን። ቅድሚ 2 ዓመት ፈሊጥካኒ ከምኣ ኸ ኣላ። ገና ታተ። ወይ፣ ታተ ይብል ኣለኹ፣ ታተ ኸ የብለኩም ኣለኹ። Hast du recht, ja። ዋይ፣ እውይ፣ ክትዓቢ ኣይትኽእል፣ ክትዓቢ ኣይትኽእል ኣብዚ ናትና። በስመ ኣብ። ኣነ እኳ እንድዒ፣ በስ። Oh, ich hab das nicht so erwartet። ከምዚ ተጸበኹን ኣነ። ምንም። ግን ከምኡ እዩ ናይ ሓበሻ ደሓን። ዋይ፣ በስመ ኣብ። Anyway፣ ብዙሕ እየ ተማሂረ እዚአን 3 ዓመት። ኣነ ከምኡ ይፈልጦን እየ ነይረ ናትና። ሓቂ ክብለካ፣ ኤርጎን ሓወይ። እቲኣ ትመስለኒ ኸኣ እየ ዝብለኩም። እቲኣ። Mir geht's gut, danke. Hi, never give up። እዚ ወርቅኻ ኸ ከመይ ይኸይድ ኣሎ? እስከ ንዓ እስከ ሓንሳብ ምጻእ። I hope ኣውፂኻዮ ትኸውን እቲ ወርቅኻ ካብቲ፣ እስኻ ዲኻ ነርካ ናይ ወርቂ? ሓቀይ? መን እዮም ሽቦም ነይሮም እቲኦም ገዛ? ሕጂ ከዓ ረሲዐ። ብኣምሆይ እኮ ኣብቲ ቪድዮ ናተይ ኣምፅኦም ነይረ። ናይቲ ወርቂ ኣብኡ እየ ኢንቨስት ዝገብር ዘለኹ ዝበልካኒ። ካበይ እዮም ከ? ካብ ሉክሰምቡርግ ዝኾኑ ገዛ መን እዮም? ተረሲዐዮም እምበር ኣብቲ ብዙሕ ኣብ ሜድያ ነይሮም። ብዛዕባኦም ብዙሕ ተፃሒፉ ኣሎ ኣብቲ ጋዜጣታት። ተኸታተልካዮ ዲኻ? Bist du das? Never give up። ብኣምሆይ ዝሓተትካኒ ብዚ 200 እዮም ዝህቡኻ ዶ ገለ ዶ ዝበልካኒ ንስኻ ዲኻ? ኣብዚ ሓቲትካኒ ብኸምኡ እየ ከምኡ ነፃ ዝዛረብ ዘለኹ እምበር ከመይ ምስ በልኩን። Anyway፣ እስኻ እንድሕር ኮንካ፣ ኣብቲ ሜድያ ተኸታተሎ። ፅቡቕ ኣይኮነን። ኣዞ ሓቂ ሓይሽ፣ ሕጋዊ ይኮን ከምቲ ዝገመትክዎ። It's not፣ ከምቲ ዝገብርዎ እሳቶም እዮም ዝኸስቡ እምበር እቲ ዓሚል ኣይኮነን ዝኸስብ። ዝኾነ ኢንቨስትመንት ኣሕዋተይ ከዓ በጃኹም ኣብቲ ናተይ ዩቲብ ሕደጉለይ። ኣብ ዘይከውን ገንዘብኩም ከይተዋፍሩ። Really, ኣነ I know exactly what to do, what not to do, you know, so you have to be careful. ስቕ ኢልካ ዝበለኒ ኢልኒ ገይሮሞ ኢልካ ኣብ ዝኾነ ገንዘብካ ኣይተዋፍር። ሕራይ? So ግን ኢለካ ነይረ እየ፣ ኣነ ይድግፎን እየ፣ ብዙሕ ነጥብታት ረኺበሎም ኣለኹ ኢለካ ነይረ። ግን ናይ ከምኡ ቪድዮ ክትሰርሕ ከዓ ውሑድ ሰብ እዩ ዝሪኦ። እንታይ ኢኻ እሞ ስቕ ኢልካ ትደክም, you know? ዳንከ ኤርጎን፣ ኣገዳሲ መልእኽቲ ክትሰዲ ይብለኒ ኣሎ እዚ ሓውና ኣብዚ ታሕቲ ዘሎ፣ ብጀርመን እዩ ዝፅሕፈለይ ዘሎ። እዋ ንዓኻ ጥራይ ግን ተረዲእኻ፣ ካብቲኦም ውሑዳት ኣለዉ ሓደ ክልተ ከዓ ዝርድኦ እምበር መብዛሕትኡ ሰብ ኣይተረድኦን ኣሎ። ኤርጎን፣ ካብቲኦም ውሑዳት ዝርድኣካ ኢኻ እስኻ። መብዛሕትኡ ሰብ ከምዚ እቲ ሰብና ኣይርድኦን እዩ እቲ መልእኽቲ ናተይ። I don't know፣ ካልእ ቋንቋ ድዩ ዝዛረብ? ኦኬ፣ ጽቡቕ ኣሎ እቲ ናይ ወርቂ ይብል ኣሎ። እንድሕር ደሊኻ ናብ ላዕሊ እንዶ ምጻእ። ሜድን ገሃበ ኣይኮነን ሓወይ። Aber ist in Ordnung፣ ከም እንድሕር ከምኡ መሲልካ። Ich weiß nicht፣ ኣረድኣና ስለምንታይ ብሉጽ ከም ዝኾነ። ኣነ ብሉጽ ኣይረኽቦን እቲኦም ገዛ። Und außerdem, die sind auch kritisiert worden von der BaFin, Bankaufsichtsbehörde in Deutschland. Die dürfen das eigentlich nicht machen. In Deutschland ist sowas nicht erlaubt. ናይ ናይ ንሱ ደኣ እዎ፣ ናይ ናይ ኣልግማይን እየ ዝዛረብ ዘለኹ እምበር ኣብኡ ይትግበሮ ገለ ይብል ክኾን። ረኣዮ እንዶ እቲ ክስታይ። Ist okay፣ ሕራይ፣ alles gut. Das war keine Kritik an dich, es war allgemein. እቲ ነቐፌታ ነቲኦም ክስታይ እዩ፣ ንዕኦም እምበር ናትካ ኣይኮነን። ንስኻ ደኣ እዎ ኣብ ድላይካ ግበሮ ገንዘብካ ሓቅኻ። Alles gut. Nein፣ ሕጉስ እንድሕር ኮንካ it's okay. Aber das Risiko besteht halt. Und dass das, ja፣ ግን ደሓን it's okay. ኣነ ኢለካ ኣለኹ። ንዓይ ንሕልናይ እንታይ ድዩ ጽቡቕ፣ እስኻ ኢኻ ወሳኒ። ኩሉ ግዜ egal was ich euch sage ዝብለኩም ንሕልና ኢለ እየ ዝነግረኩም። ትገብርዎ ትቕበልዎ ናትኩም ክስታዩ። ኣነ ግን እንዳፈለጥኩ ሱቕ ክብል ስለ ዘይደለኹ ይነጊረካ። ኣብ ሓደ ቪድዮ ከማን ገሊጸዮ ሓንሳብ። Oder, ja, und deswegen. Aber es ist okay. Ja፣ ነናቱ ክስታይ ኣለዎ። So, das ist deine Entscheidung. Und ዝኾነ ከዓኒ ኣነ ድየ ዝብለካ፣ ካልእ ሰብ ድዩ ዝነግረካ፣ ኣብ ክንዲ ኖ ኖ በቲኣ ዝለመድክዋ እየ ዝኸይድ ንብል፣ መሊስና እቲ ሰብ ዝብለና ክንፍትሾ፣ ክንምርምሮ፣ ክንሓስበሉ ጽቡቕ እዩ። ሽዑ ድሓር ከኣ መሊስካ ትውስን። ተረዲኻኒ? So እሱ ማለት እየ። ኣነ ሕጂ ዝኾነ ከምጻልኩም ከለኹ ብጣዕሚ ብጣዕሚ ተጠንቂቐ እየ። ጌጋ እንድሕር ገይረ ከኣ ንገሩኒ። ጌጋ ኣብዚኣ፣ እዚኣን እዚኣን ከሲረ፣ እዚኣን እዚኣን ተጋጊኺ ነጊርክኒ እንድሕር ኢልካኒ ቅርብቲ እየ ክእርማ ወይ ከርድኣካ መሊሰ። Maybe ብጌጋ ተረዲእኻኒ። እዚ ከማን ኣሎ። ኣነ መልእኽቲ ክሰድድ ከለኹ ኣባኻ ብጌጋ ክበጽሓካ ክእል እዩ ኣብ ሓንጎልካ። ጌጋ ርድኢት፣ misunderstanding ዝበሃል ኣሎ። Missverständnis ዝበሃል ኣሎ ብጀርመን። ዘይምርድዳእ ኣሎ። ሓደ ቋንቋ እንዳተዛረብካ sender and receiver እዩ ዘሎ። ኣብ ዝኾነ ኮሚኒኬሽን ኣነ ዝብሎ ንዓይ ይርድኣኒ። ኣባኻ ክበጽሕ ከሎ ግን ከም ካልእ ግልብጥሽ ይርድኣካ። ሽዑ እቲ ጌጋ፣ እቲ ዘይምርድዳእ ኣብቲ መልእኽቲ ይፍጸም ማለት እዩ። ስለዚ ከምኡ ከይፍጸም ከዓ ሓንሳ ሓንሳ ኣብቲ ገሊኡ ቪድዮ 10 ግዜ ሓደ ነጥቢ ይደጋግሞ። ብዝተፈላለየ ኤንጅል፣ ጎኒ ከርድኣኩም ይፍትን። ብኸምኡ ከዓ እቲ ቪድዮ ናተይ መሊሱ ይነውሕ። ድሓር ሽዑ እንዳሰማዕኹ፣ "Oh my God፣ ክንደይ ሻብ እየ ዝደግሞ ዘለኹ እዚ ነጥቢ" ይብል ኣነ። ከምዚ እንታይ ኢላ ከመይ እዩ? ከምዚ ስለ ዘይትርድኡኒ ዝመስለኒ፣ ተረዲኻኒ? መታን ክትርድኡኒ። Ja, genau, Sender ohne Empfänger. Ja. Ja, genau. ከምዚ ናይ ሬድዮ ማለት እዩ። እዋ። እወ፣ እወ፣ ዘድልየካ ትወስድ፣ ዘየድልየካ ትሓድግ። እወ፣ ከምኡ እዩ። Anyway፣ ይሕዋተይ፣ ብእውነት ኣነ ሬክላም ገለ ክገብር ዘይኮንኩስ፣ ዝረኣዮ፣ እቲ ዝተጠቐመሉ ናተይ ቪድዮታት ይጥቀመሉ ኣሎ እንዶ። ከምዚ ናይ ስራሕ ክትወፅእ ከለካ ብሕልፊ ድዩ ኣሎ ኣገደስቲ ኣርእስቲ ዝብሎ፣ ስቕ ኢሎም ከባረሩኻ ከለዉ እንታይ እዩ መሰልካ፣ ካሕሳ ክንደይ ዝግብኣካ፣ ከምኡ ብዙሕ ነገር ኣሎ። I don't know፣ ኣብቲ ሕብረተሰብና ብዙሕ ዘይንዛረበሉ ዘይንፈልጦ ከዓኒ፣ ናይ ባንክ ሕግታት ድዩ ወይ ኣብ ባንክ ኮንትራት ክትገብር ከለካ እንታይ እዩ መሰልካ፣ እዚኢታት ሕጂ ኤክሲስተንሽል እዩ፣ ኣገዳሲ ኣርእስቲ እዩ። ተረዲኹምኒ? ኣብዚ ዓድኻ እንዳነበርካ ከዓ ሕጎም ክትፈልጦ ኣለካ፣ መሰልካ ክትፈልጦ ኣለካ። ስለዚ እዚኢታት ክንግደሰሉ ኣለና። ተረዲኹምኒ? ቀደም ሕጂ ኣብዚ መፅአ ብዙሕ ኣርእስቲ የምፅእ ነይረ። ሕጂ ግን ሰልችኒ ኣኪለ ክብለኩም። ኣብቲ ኣብ ቪድዮ ላትኩም ዘድልዮ ኣብኣ ኸይዱ ይወስዳ። ኣብዚ መፅአ ግን ከምዚ ዶ ከምቲ ዶ ኣብዚ እየ ብዙሕ ቪድዮታት ኣብዚ ኣዳለዮ ኣለኹ ኣብዚ ቲክቶክ። ኣባ ወላ ሓደ ክስታይ ብዙሕ ክስታይ ኣይረኸብኩሉን። ምሻለኩም፣ እንካን ሃባን ኣይረኸብኩሉን ብሓፂሩ። እንኩም ጥራይ ዝብለኩም ዘለኹ ብሓይሊ። You know? So፣ ስለዚ፣ ኣብኡ ኣለኩም። ካብ ኩሉ ከዓ ሞ ኮንሰንትሬሽን ኣለካ። በይንኻ እቲ ቪድዮ ክትሰርሖ ከለኻ ኣብ ቲክቶክ እንድሕር መፂኻ ሓንጎልካ ውይ ሞር ኤነርጂ እዩ ዝውዳእልካ። ኣብዚ ገለ ይፅሕፉልካ፣ ኣብ ገለ፣ I don't know፣ ሓንጎልካ ይመቃቐል እዩ። እንድሕር ድማ እንታይ ኣስተብሂለ፣ እዚ ሜድያ ከዓ ይቕይረካ እዩ፣ ይቕይረካ እዩ። ኣብዚ፣ ተቐቢለካ ኣለኹ። ኬድካ ወሪድካ፣ ሶሪ። ያ። ሓቲቱ ነይሩስ ወሪዱ ከዓ መሊሱ። ድኻም እዩ ሓቂ። እዋ፣ ድኻም እዩ። እዋ፣ ድኻም እዩ። ድኻም ጥራይ ድዩ ኾነ? ግን እቲ ሰብ ኣይርድኦን እዩ። ግዜ በዚሕካ፣ ስራሕ ሲኢንካ ዝመጻኻ እዩ ዝመስሎ። ወይ መዘናግዒ ሲኢንካ። ዋይ፣ በስመ ኣብ። ግልብጥሽ እዩ ዝርዳእና። I don't know። Anyway፣ ብኸምኡ ኣብዚ ሕጂ ኣየዳልዎን እዩ። ሓቂ ሓይሽ ዳርጋ ብዙሕ፣ ኣይበርሃለይን እዩ። ደስ ኣይብለንን እዩ ብሓፂሩ። በቲ ተመክሮ ዝገበርኮ። ዝኾነ ሽዑ ተመክሮ ምሽ ትምኮር፣ ሽዑ እቲ ስኻ ከዓኒ ንዓኻ ዘሰማምዓካ ክትገብር ኣለካ። ነቲ ሓደ ዝጠዓሞ ጥራይ ኣይኮንካን ትገብር። ናትካ እንዳሓለኻ ከዓኒ፣ you know፣ so ንዓይ ንኹላትካ ክጥዕመካ ኣለዎ። ከምዚ ማራ ክስታይ ክትከውን ከዓ የብልካን። ኣብ ሂወትካ ከማን ነቲ ካልእ ይጥዓሞ ጥራይ ክትብል የብልካን። ንምሸቱ ስኻ ኢኻ ግዳይ ትኸውን። ማንም ሰብ ዝሓትልካ ከዓ የለን፣ you know። So anyway፣ እንዳመዘንካ እዩ ኣገዳሲ። And፣ anyway፣ መደብ ይሓስብ ኣለኹ። እቲ መደብ ከዓ እንታይ እዩ እንድሕር ኢልኩምኒ፣ ሓደ ናይ ውልቃዊ ዕቤት፣ ውልቃዊ ዕቤት ከዓ ብዝተፈላለየ ኣገባብ ማለት እዩ። ናይ ፋይናንሽል ድዩ፣ ናይ ፐርሰንሊካየት፣ እዚ ናትካ ነብስ፣ ናይ ናትካ ስትረስ ማኔጅመንት ከማን ናይ ውልቃዊ ዕቤት እዩ። ጭንቀት ወይ ስትረስ፣ ስትረስ ብጠቕላላ ኩላትና ኣለና እንዶ፣ ማለት ኣብቲ ሓደ ይበዝሕ፣ ኣብቲ ሓደ ይጎድል። ስትረስ ማለት ከዓ ልዕሊ ዓቕምኻ ዝኾነ ኣብ ስራሕ ድዩ፣ ኣብቲ ናትካ ፕራይቬት ላይፍ ድዩ፣ ኣብ ዝኾነ ተረዲኹምኒ፣ ወይ ዘሕለፍካዮ ጸቕጢ ይገብረልካ ኣሎ ድዩ፣ ከይተረዳእካ፣ ኣተዓባብያኻ ድዩ፣ መገዲ ናብዚ ዝመጻኻዮ ድዩ፣ ዘሕለፍካዮ ምስ ናትካ ያ ፋሚሊ ወይ ኣፍቃሪኻ ወይ whatever፣ ኩሉ ጽልዋ ኣለዎ። እቲ ነሕልፎ ኣብ ሂወትና፣ ገለ ይሓድገልና እዩ። ምስ መሓዙትና ተጎዲእኻ ዲኻ? ክሳብ ክንደይ ተጎዲእኻ? እሱ ኸኒ ተቐቢልካዮ ዲኻ? ወይ ገና ቂምታ ይስምዓካ ኣሎ ድዩ? እዚኢታት ኩሉ ዓቢ ተራ እዩ ዝጻወት። እዚ ኸዓ ኣብ ጥዕናኻ ጥራይ ዘይኮነስ ኣብቲ ናይ ስራሕኻ ወይ ኣብቲ ናይ ገንዘብካ ኸማን። ብርከ ሕጉስ እንድሕር ዘይኮንካ፣ ወይ ፐርስፔክቲቭ ወይ መጻኢ እንድሕር ዘይትርኢ ኣለኻ፣ ሞቲቬሽን ከማን የብልካን። እቲ ካልእ ብውሽጥኻ እንድሕር ዘይሓወኻ፣ ነቲ ካልእ ክትብገሰሉ ኣይትኽእልን ኢኻ። ተረዲኹምኒ? ሕጂ ኣነ ከምዚ ዝርድኣኒ ከማን ብዙሓት ካባና ከምኡ ጸገም ኣለና። ብውሽጥና ስለ ዘይሓወና ኣብ ካልእ ክንብገስ ከማን ይኸብደና እዩ። ተረዲኹምኒ? ሓንጎልና ከማን ከምቲ ንደልዮ ኣይሰርሓልናን እዩ። ሓንጎልና ስለምንታይ ሓበሻ ሕጂ ንኣብነት ወይ ንሕና ኣብዚ ሕብረተሰብና ብብዝሒ ስለምንታይ እዩ እቲ ዘይከውን ቪድዮ ላዕሊ ዝኸይድ ትፈልጡ ዶ? እዚ ዘይከውን ወረ፣ ዘይከውን፣ ገልጠምጠም፣ ጥቀሎ ጥጥቆ፣ በቃ ዘይጠቅም፣ በቃ ጽባሕ ንኮ ዘይትዝክሮ፣ ድሕሪ 5 ደቂቕ ዘይጠቕመካ፣ ኣንኳይ ድሕሪ፣ you know፣ በቃ ሽዑ ሽዑ ዘይጠቕመካ፣ ንግዜኻ ጥራይ ኢኻ ተባኽን ዘለኻ፣ you know። ስለምንታይ ናቲ ኤነርጂ፣ everything is about energy, people, you know፣ ማለት ኤነርጂ ክንብል ከለና ኩሉ ሕጂ ንኣብነት ኣብ መንጎይን ኣብ መንጎኹምን ከማን ሓደ ኤነርጂ ኣሎ። ኣብ ውሽጥኻ ነብስኻ ከዓ እንታይ ዓይነት ፍሪክቨንሲ ኣለኻ፣ እንታይ ዓይነት ኤነርጂ ኣብ ነብስኻ ኣሎ፣ ሕጉስ ዲኻ ዘለኻ፣ ደኺምካ ዲኻ ዘለኻ፣ ቂምታ ድዩ ዘለካ ወይ ጣዕሳ ድዩ ዘለካ? ጣዕሳ ሕጂ ካብቲ ዝኸፍአ እዩ። ጣዕሳ ቀጻሊ እንድሕር ነብስኻ ክላእ ብኻ ከም ዝገበርኩ፣ ክላእ ብኻ ከም ናብ ዝኸድኩ፣ ብኻ ዓዲ ቀየርኩ፣ ብኻ ነዚኣ ሓዝኩ፣ ብኻ ካብዚኣ ኣቐዲመ ተፈላለየ፣ whatever፣ እዚኢታት ኣተሓሳስባ ዳውን እዩ ዝገብረካ። ኤነርጂ ብዙሕ እዩ ዝውድኣልካ። So እቲ ኤነርጂ ስኒ ኣብ ምንታይ ኣለና? So እቲ ኤነርጂ ክንዛረብ ከለና ከዓ ከምዚ ናይ ጥንቁልና ናይ ገለ ኣይኮነን። It's fact እዩ፣ ፋክት እዩ። ተረዲኹምኒ? ገሊኡ ሰብ ጌጋ ርድኢት ኣለዎ። ከምኡ ከዓ ዝኾነ ነገር ከዓ ቀልጢፍና ናብ ካልእ ኣይንውሰዶ። ብርክ ኣብ ከምኡ ከማን ብዙሕ ግዜ ጌጋ ርድኢት ስለ ዝረኣኹ። ስለዚ እቲ ውልቃዊ ዕቤት ክንብል ከለና ከዓ መዓስ ኢና ክንዓቢ ንኽእል? ንጠባይናን ንነብስናን ከማን ክንርድኣ ክንጅምር ከለና፣ you know፣ so ከመይ ጌርና ንዓና እንድሕር ተረዲእና ከዓ ንኻልእ ሰብ ሞር ክንርድኦ ንኽእል። እንድሕር ንነብስኻ ዘይትርድኦ ኣለኻ፣ ምስ ነብስኻ እንድሕር ስምምዕ ዘይብልካ ከማን ኣበይ ናይ ኩነታት ኣለኻ እንድሕር ክትሪኦ ዘይከኣልካ ምስ ካልእ ሰብ ክትሰማማዕ ኣይትኽእልን ኢኻ። ሕጂ እንድሕር ኣስተብሂልኩም ብሓፈሻዊ ማለት ንነብሲ ሕብረተሰብና ዳውን ክገብሮ ገለ ዘይኮንኩስ እቲ ናትና ሕብረተሰብ ናበይ ይኸይድ ኣሎ እንድሕር ኢልና ብጣዕሚ እዩ ዘፍርሓካ ዘሰንብደካ። ከመይ እንድሕር ኢልኩም፣ of course ብዙሓት ብሉፃት ንፉዓት ኣለዉ። ከማን ምስቲ ቻሌንጅ እንዳገጠሞም ካልእ ዝሰርሑ፣ ተረዲእኹምኒ? ደስ ዝብለካ ክስታይ ውፅኢት ዘለዎም ኣብ ሂወቶም ከማን እኹላት ኣሕዋትና ኣለዉ። ግን እቲ ማስ፣ እቲ ብሓፈሻዊ ብብዝሒ ዘለዉ ሰባት ግን እንድሕር ኣስተብሂልናሎም ኣበዩ፣ ኣብ ምንታይ ከዓ ክንሪኦ ንኽእል? መስትያት እዩ። እቲ ዩቲዩብ ናትና ኣብ ናይ ትግርኛ ዩቲዩብ መስትያት ናይቲ ሕብረተሰብና እዩ። መስትያት ናይቲ ዘለናዮ እዩ። ከመይ ገይሩ ሓደ ዘይከውን ቪድዮ ክንድዚ ቁፅሪ ቪውስ ክረክብ ይኽእል? ሓደ ቁም ነገር ዘምፃልኩም ከዓ ዘይረኣይ፣ ዘይፍተሽ። ስለምንታይ? ቢኮዝ ኣብ ትኽክል ክስታይ እቲ ነርቨስ ሲስተም ናትና ኣብ ትኽክል ስለ ዘየለ። እቲ ነርቨስ ሲስተም ናትካ ከዓኒ ኩሉ ኣየናይ መገዲ ካብ ሂወትካ ትሕዝ ወሳኒ እዩ፣ you know። እቲ ነርቨስ ሲስተም ናትና ከዓ መዓስ እዩ ዝጉዳእ እንድሕር ኢልና፣ ስትረስ እንድሕር ኣለካ። ስትረስ እንድሕር ኣለካ ብጣዕሚ ብዙሕ ነገር ኣብቲ ሕብረተሰብና ብዙሕ ዘይንዛረበሉ ኣለዉ። ሓደ ክልተ ቪድዮታት of course ያ ሓካይም እንዲዮም ወይ ውልቂ ሰባት ከማን ዝዛረብሉ፣ ግን እሱኢታት ስለ ዘይትርእይዎ ከማን ክርድኣካ ኣይክእልን እዩ። ተገዳስነት ስለ ብዙሕ ዘየለ እቲ ናትካ ሽግር ዘለካ ከማን ክትፈትሖ ኣይትኽእልን ኢኻ። ነርቨስ ሲስተም ፅቡቕ እንድሕር ዘየለ ናትካ እንታይ ኢኻ ትኸውን? ኮንሰንትሬሽን ክትገብር ኣይትኽእልን ኢኻ። ኮንሰንትሬሽን ክትገብር ኣይትኽእልን ኢኻ። ኣብ ኣቓልቦ ናትካ ኣብ ሓደ ክትተኩር ኣይትኽእልን ኢኻ። ዝኾነ ነገር ቀልጢፉ የዳኽመካ። So you look for comfort፣ ሱዚንግ ዝገብረካ ነገር፣ ቤሩዊገን ዝገብረካ ነገር፣ ሪላክሴሽን ዝገብረካ ነገር ጥራይ ኢኻ ትደሊ። እዚ ከዓ ሪላክሴሽን ድዩ ገለ ከዓ መዓስ ኢኻ ትረክብ? ዕላል እንድሕር ረኺብካ፣ ወረ እንድሕር ረኺብካ። So this is more interesting, more automatically ስኒ ከም ማግኔት እቲ ሓንጎልካ ናብ ከምኡ ዓይነት ቪድዮ ጥራይ እዩ ዝኸይድ። ሓንጎልካ ናብ ዘይጠቕመካ ጥራይ ኢኻ ትኸይድ። ቢኮዝ ብዙሕ ኤነርጂ ስለ ዘይብልካ፣ እቲ ኤነርጂ እኹል ስለ ዘይብልካ ንናተይ ቪድዮ ክትሰምዖ ኣይትኽእልን ኢኻ፣ ወይ ንሓደ መሃሪ ቪድዮ ክትሰምዖ ኣይትኽእልን ኢኻ። ሞር ኮምፎርት ዘለዎ ቪድዮ ኢኻ ክትሰምዕ ትደሊ። ሪላክሴሽን ዝገብረካ ፊልም፣ ናይ ፍቑራት ፊልም ክትርኢ ትደሊ። ከምኡ ከዓ ዝኾነ ዕላል ክትርኢ ትደሊ። So ብኸምኡ ከዓ ነቲ መስትያት ናይ ሕብረተሰብና ይብሎ ኣለኹ። You know, because እቲ ነርቨስ ሲስተም ናትካ እንድሕር ፅቡቕ ዘየለ፣ እንድሕር ብውሽጥኻ ያ ባላንስ ዘየለኻ እንታይ ትኸውን? ገሊኡ ሰብ ዝሑል ይኸውን፣ ማራ ዝሑል፣ ከምዚ ሃማም ዓይነት ይኸውን። ገሊኡ ሰብ ከዓ ውዑይ ይኸውን መሊሱ። ገሊኡ ሰብ ተፃራፊ ይኸውን። ገሊኡ ሰብ ስቕ ኢሉ ነርቨስ ይኸውን። So ኣብ ዝኾነ ሰብ ዝተፈላለየ ሲምፕቶም ኢኻ ትርኢ። You know፣ ከከም ናትካ ጠባይ ማለት እዩ። ተረዲኻኒ? ተረዲኹምኒ? ስለዚ እቲ ከምኡ ምዃኑ ከዓስኒ ካብ ምንታይ ተበጊሱ እዩ? እቲ ሰብ ፈትዩ ኮነን ከምኡ ዝገብር ዘሎ ማለት እየ። እቲ ሰብ ስኒ ናብ ከምኡ ቪድዮታት ጥራይ ምኻዱ ፈትዩ ኣይኮነን። እዚ ክርድኣና ኣለዎ። ተረዲኹምኒ? ትምህርቲ ስለ ዝጸልአ ኣይኮነን። ኣብዚ እዋን እዚ ምስቲ ዘለዎ ስቴት ግን ካልእ ክጻወር ኣይክእልን እዩ። እቲ ናቱ ነርቨስ ሲስተም ካልእ ኣይጻወርን እዩ። ትምህርቲ ድዩ፣ ኮንሰንትሬሽን ዘድልዮ ድዩ፣ ገለ ኣይሰማምዖን እዩ፣ ምስኡ ኣይከይድን እዩ ኣብዚ እዋን እዚ። So እሱ ተረዲእና ከዓኒ እስከ እሞ እንታይ ክንገብር ኣለና ኢልካ ከዓ you have to change the way to teach, you know፣ ከመይ ጌርካ ኢኻ ነቲ ሰብ ፒክ ኣፕ ትገብሮ ካብቲ ዘለዎ። First of all፣ ዝኾነ ሽግር እንድሕር ኣለካ፣ እቲ ዘሎ ኩነታት ክርድኣካ ኣለዎ። ኣናላይዝ ክትገብሮ ክትፍትን ኣለካ። ኣብ ምንታይ ደረጃ እየ ዘለኹ? እንታይ ኮይነ ኣለኹ ኢልካ ንዓኻ ምስ ተረድኣካ ከማን መፍትሒ ክትረኽበሉ ኣጸቢቑ ይቐልል። እቲ ቀንዲ ጸገም ኮይኑ ዘሎ ኣብቲ ሕብረተሰብና ግን እንታይ እዩ? እቲ ሰብ ኣበየናይ ስቴጅ ኣሎ ኣይርድኦን ኣሎ፣ ኣይፈልጦን እዩ። And ክመዝኖ ከማን ኣይክእልን እዩ። ክመዝኖ ኣይክእልን እዩ። በርከ ኣፍልጦ የብሉን። You know፣ so እቲ ኣፍልጦ ከዓ ይጎድለና ማለት እዩ። ኣፍልጦ ክህልወካ ከዓ እንታይ ክትገብር ኣለካ? ክትሓትት ኣለካ፣ ሪሰርች ክትገብር ኣለካ፣ ወይ ሰብ ክነግረካ ኣለዎ። ከምዚ በዓለይ መፅየ ዝነግረኩም ዘለኹ፣ ከምዚኡ እዚኡ በቲ ናተይ ዓቕሚ ሰብ ክነግረካ ኣለዎ። ክትሰምዖ ኣለካ። ሽዕኡ ካብኡ ተበጊስካ ከዓ፣ ኦኬ፣ ብኸምኡ እባ ናይ ኮንሰንትሬሽን ኣብኒ። ደንቆሮ ስለ ዝኾንኩ ይኮንኩን እባ፣ ትምህርቲ ስለ ዝጸላእኹ ይኮንኩን። ሕጂ ብዙሕ ሰብ እንታይ ይመስሎ? ኦ፣ በቃ ሓንጎለይ፣ I'm not smart enough, I'm not intelligent enough። ናይን ኢንቴሊጀንት ግለ ስለ ዘይኮንካ ኣይኮነን። ስለ ኣብዚ እዋን እዚ እቲ ናትካ ነርቨስ ሲስተም ኣብ ትኽክል ቦታ ስለ ዘየለ ኮንሰንትሬት ክትገብር ኣይትኽእልን ኢኻ። ሓደ ካብቲ ምኽንያታት ክኸውን ይኽእል እዩ። እንድሕር እሱ ተረዲእካ፣ ናትካ እቲ ንዓኻ ብሎክ ዝገብረካ ዘሎ ከዓ ንኽትቅይሮ ይሓይሽ ኣጸቢቑ። ተረዲእኩምኒ? ንዓና ከዓ ኣብዚ እንታይ የብልናን? ከምዚ ሕቶ፣ ከምዚ ሓደ ክልተ ኣለዉ። ኣነ ከምዚ ቀደም ዝገብሮ ዝነበርኩ፣ ሰብ ይሓተካ፣ እስኻ ከዓ ትምልሰሉ። What is your question? እንታይ እዩ እቲ ንዓኻ ኣብ ነብስኻ ሕጂ ዓቢ ሕቶ ዝሓድገልካ ዘሎ? ከምዝን ከምዝን ይገብረኒ እሞ ካብ ምንታይ ተበጊሰ እየ ኢሎም ሰባት ስኒ ውሑድ ገዛ እዩ ከምኡ ክፉት ዘሎ። ሓደ ክልተ ገዛ ኣሎ ከምኡ። ጽቡቅ እየ ዝብሎ ኣነ ከማን ነቲ ሕብረተሰብና ብጣዕሚ ኣገዳሲ እዩ። ከምዚ ትማሊ ሕጂ ሓደ ሓውና ከምኡ ኣምፅኡ ነይሩ። ኣነ ከምዚ ኮይነ ስኒ ከምፃልኩም እዩ ሓደ ክልተ ዝበሉ ኣብኡ። ምናልባት ኣለኹም ትማሊ ኣብኡ ዝነበርኩም። ሓደ እንታይ ኢሉ፣ ኣነ ስኒ እዚ ክስታይ ዝሰሓብ ይሰቲ እየ ምስ ኣዕሩኽተይ ኩሉ ግዜ፣ እዚ ቆፅሊ መፅሊ እያ፣ ሓሽሽ ማለት እያ። ክእትወካ እዩ። ሕጂ ከምኡ ይሰቲ እየ፣ ግን ክሓድጎ ደልየ። ሓዲገዮ ከዓ፣ ግን ምስቲኦም ኣዕሩኽተይ ክኸውንሲ ደስ ይብለኒ ይብል ነይሩ ማለት እዩ። እዚ ከዓ ሓደ ዓቢ ኣርእስቲ፣ ኣገዳሲ ኣርእስቲ እዩ እያ። ነቲ መንእሰይ እዩ፣ ንእሽተይ እዩ እቲ ቆልዓ፣ ደስ፣ ማለት ፈቲኑ ግን ክሓድጎ እዩ ዝደሊ፣ ኣይደልዮን እዩ። ምስቲኦም ኣዕሩኽቱ ግን ከምኡ ደስ ደስ ይብሎ ማለት እዩ። ሕጂ በቃ ካብቲኦም ኣዕሩኽትኻ ረሓቕ ኢልዎ እቲ ሓውና ዘማኽር ዝነበረ። ያ ረሓቕ ሞኒክ ባዕልኻ ክትሓድጎ ኢኻ። ሽዑ ኩሉ ሰብ እወ ከምኡ ግበር ጥራይ ኢሎሞ ማለት እዩ። ግን እሱ ይኮነን መልሲ። Maybe እሳቶም ጥራዮም ኣዕሩኽቱ፣ ናበይ ደኣ ክእለይ? እዚኣ ሕጂ ኣነ ከም ኣነ ኩሉ ግዜ ብኩሉ ኤንጅል ክሪኦ ክፍትን እየ ዝፍትን። ኣነ ግን እንታይ ምስ ኣማኸርኮ፣ ኦኬ፣ first of all ስለምንታይ ክትሓድጎ ደሊኻ ኢልካ ካብ ብልብኻ ክርድኣካ ኣለዎ። ስለምንታይ እዩ ሓደገኛ ንዓኻ? ከማን ነቲኦም ኣዕሩኽትኻ ከምኡ ጌርካ ሞቲቬት ግበሮም ምስ በልክዎ፣ ኣነ ናተይ እየ ሕጂ፣ ናተይ ምኽሪ እዩ ነው። ካብ ኣዕሩኽትኻ ክትእለይ ከለኻ፣ maybe ግን ብዙሕ ካልእ ጠባይ ጽቡቕ ኣለዎም። ምስኦም ዓቢኻ፣ ብዙሕ መዘክርታ ኣለካ፣ whatever። So፣ ስለዚ ካብኦም ርሓቕ ጥራይ ምስ በልኩም፣ ሞር እስኻ ሞር ስቴብል ክትከውን ፈትን፣ ክትሓድጎ ወይ ከም ዘይጠቕመካ ንሓንጎልካ ክትእምኖ ሓደገኛ ካብ ኩሉ ከዓ ካብ ዝኾነ፣ ማለትስ ከም ሻሂ፣ ከም ቡን ትሰትዮ ነገር ኣይኮነን። እሱ ኢታት ተረዲኹምኒ። እሱ ናይ ብሓቂ ዓቢ ጽልዋ ኣብ ሓንጎልና ይገብረልና እዩ። እዚ ሓሽሽ ገለ መለ፣ እዚ ዊድ ገለ ዝበሃል፣ እንታይ ኢኹም ትብልዎ ብትግርኛ? I don't know፣ እቲ ቆፅሊ መፅሊ ምሳና ሓበሻ ኣይከይድን እዩ፣ ኣይከይድን እዩ። ሓደገኛ እዩ። ናብ ፅላለ ፅባሕ ንግሆ ክወስደካ ክእል እዩ። ናብ ነብስኻ ምቕታል ክወስደካ ክእል እዩ። ናብ ብዙሕ ነገር ርኢ ኣለኹ ኣነ ባዕለይ፣ ክንደይ ሰባት ርኢ ኣለኹ ብኡ ዝሓለፉ። ተረዲኹምኒ? So ምሳይ ዝመሃሩ ዝነበሩ፣ ንኣብነት ኣብ 10ይ ክፍሊ፣ 11 ክፍሊ ወይ ታሽዓይ ክፍሊ ወይ ኣቐዲሞም ከማን ገሊኦም ዝጀመርዎ ኣለዉ። ግን ብጣዕሚ ብጣዕሚ ዝገርመኩም ኣብ ጸዓዱ ንሓፂር ግዜ እዮም ዝወስድዎ። መብዛሕትኦም ግዜ ይፍትንዎ ኪሪዮስ ስለ ዝኾኑ። ፈቲኖም ግን ቀልጢፎም እዮም ከዓ ዝሓድግዎ። ብርከ they know ሓደገኛ ምዃኑ። ብሕልፊ 11 ክፍሊ ክንኣቱ ከለና ቶታሊ መብዛሕትኦም ሓዲጎሞ። ካብ ሽዑኡ ሲሪየስ ጉዳይ ስለ ዝኾነ ንህይወትና። 11 ክፍሊ ሓሊፍካ ኣብዚ ዓዲ ማለት ከዓ በቃ ዳርጋ እቲኣ ዝኸበደት 11 ክፍሊ ኣብዚ ዓዲ እዩ ዝበሃል እያ። ሻብዓይ፣ ታሽዓይ፣ 11፣ እዚአን ሰለስቲአን። መብዛሕትኦም መንእሰያት ወይ ቆለዎ ሻብዓይ፣ ታሽዓይ ወይ 11 እዮም ዝተርፉ። እቲአን ብብዝሒ እቲ ቁፅሪ ቀዳማይ፣ ካልኣይ፣ ሳልሳይ ዝተርፍ ሰብ ከማን ኣሎ። ግን እቲአን ብብዝሒ ሰብ መንእሰያት ወይ ተምሃሮ ዝተርፉለን እዚአን ሰለስቲአን። 11 መወዳእታ እቲኣ ዝኸበደት እያ። እሳ እንድሕር ሓሊፍካያ ከዓ ኢዚ ፒዚ፣ እዚ ኣቢቱር ገለ ባካሎሪያል ዝበሃል ቅድሚ ዩኒቨርሲቲ ትውድኦስ ክትመሃሮ ትኽእል ኢኻ፣ ክትሓልፎ ትኽእል ኢኻ። ሕጂ እቲኦም ምሳይ ዝመሃሩ ዝነበሩ በቃ ኣብ ጸዓዱ ግን ካልእ እዩ። I don't know፣ ቀልጢፉ ወልፊ ከዓ ኣይሕዞም እንድዩ። I don't know። ኣብ ሓበሻና ግን ዝረኣኹ መብዛሕትኡ ሰብ ሓደ እንድሕር ሓንሳብ ጀሚርካ ካብኡ ጠጠው ኣየብልዎን እዮም ቀልጢፎም። ጠጠው እንድሕር ኣቢሎሞ ከዓ ጸጸኒሖም ናብኡ ይምለሱ። እሱ ጥራይ ዘይኮነ ከዓ ንሓንጎልካ ሓደገኛ እዩ። ብርከ ንሕና ኦልሬዲ ብዙሕ ትራውማ፣ ብዙሕ ጸገም ኣለና ኣብ ውሽጥና፣ ዘይሓወየ ቁስልታት ኣለና። ከምኡ እንድሕር ኣለካ ከዓ እሱኢታት ወሲድካ፣ እሱኢታት ስሒብካ ሓደገኛ እዩ። So እዚኢታት እንድሕር ተረዲእካ ከዓ ኣይትትንክፎን ኢኻ። ካብ ብመሰረቱ ክርድኣካ ኣለዎ። ስለምንታይ ኢኻ ክትሓድጎ ደሊኻ እቲ ጉዳይ? ሓደገኛ፣ ህይወትካስኒ ኣብ ጠንቂ ትእትዋ ኣለኻ፣ ኣብ ከቢድ ጠንቂ። ስለዚ ከምኡ ጥራይ ዘክር። And ሱቕ ኢልካ ትሓድጎ ነገር ከዓ ኣይኮነን፣ you know? So ነቲኦም ኣዕሩኽትኻ ከዓ ከምኡ ኣረድኣዮም ምስ በልክዎ። ሽዑ ብሓንሳብ ኮንኩም ክትሓድግዎ ፈትኑ። እስኻ ከዓ ቅድሚ ኩሉ በቃ ንነብስኻ መሓል ከም ዘይትደልዮ and እንታይ ዝበሃል፣ and of course ከዓ ሓደ ክትብል ዘለካ ንነብስኻ፣ ኣዕሩኽተይ ዝገበሩ ድየ ዝገብር? ኣነ ናተይ መገዲ ኣለኒ፣ ኣዕሩኽተይ ከዓ ናቶም መገዲ ኣለዎም። ናተይ ሓላፍነት ኣለኒ፣ ናቶም ሓላፍነት ኣለዎም። ተረዲኹምኒ? So it's not just ካብኦም ርሓቕ ምባል ኣነ እኹል ኣይብሎን እየ። I'm sorry። እቲ ምኽርታት ጽቡቕ እንድዩ ንሰብ ክትህብ። ኣነ ምኽሪ ዝሃብኩኻ ከማን ኩሉ ልክዕ ማለት ኣይኮንን፣ ግን ክልቲኡ ምዘኖ። ኣነ ዝብለካ ዘለኹን ናይቲ ካልእ ሓውናን ምዘኖ ምስ በልኩኻ ማለት እዩ። ብርከ ዝኾነ ሽግር እንድሕር ኣሎ ብብዙሕ ዓይነ ክትሪኦ ጽቡቕ እዩ። ካብ ኩሉ ከዓ ከመይ ገይረ ክፈትሖ ይኽእል ክትብል ከለኻ ብዙሕ መፍትሒ ኣለዎ። ሓደ መፍትሒ ጥራይ ኣይኮነን። መርሓባ፣ ክትዛረብ ደሊኻ? ሰላም፣ ሰላም። መርሓባ፣ ሓንሳብ ክሰምዓካ። ሶሪ። ኣነ ከዓ ሶሪ፣ ከይዛረብኩኻ፣ ዘረባ ሒዘስኒ ኣብ ካልእ ጸኒሐ። ክሰምዓካ። ኖ፣ ኖ፣ ጽቡቕ ክዛረብ ዘለኻ እያ። ኣነ ከዓ ማራ ደስ ኢሉኒ ክሰምዓክ ጸኒሐ። ኦኬ፣ ተዛረብ ንስኻ። ሕጂ ከምኡ ኣጋጢሙኒ ነይሩ፣ ከም ዝበልክዮ። ኣነ 4 ዓመት ከምኡ ተሳቕየ ነይረ። ብራቮ። ብጣዕሚ በቃ መጀመርታ ይሕድሸካ እዩ። ካልኣይ በቃ ኣዕሩኽትኻ ካብኡ እንተፈሊኻ እውን ሓንቲ ትርጉም የብሉን። ዳሕራይ እንታይ ሓሲበ መሲልኪ? ወላ ኣዕሩኽትኻ ተፈሊኻዮ ካበይ ከም ትገዝኦ ትፈልጥ ኢኻ። ከምቲ ጭናቕ ገለገለ ካበይ ከይድካ ከም ትገዝኦ ትፈልጥ ኢኻ። ሕጂ እታ ሓንቲ ኣማራፂት ኣነ ዝወሰድክዋ፣ ሕጂ ዓመት ገይረ ኣለኹ ተጋሊጊለ ካብዚ ዓዲ ቀይረ። ዲኺ? ሃገር ኣይኮንኩን፣ ካብ ዓዲ ሕጂ ለንደን እቕመጥ ነይረ፣ ኮቨንትሪ። ሕጂ በቃ ከም ሓድሽ ዓዲ ኩሉ ታሽሙ፣ ኩሉ ሓድሽ ሰብ የተላለየ፣ ሓድሽ ታሽሙ ኩሉ ነገር ታሽሙ ገይረ እየ። ኣለኹ ዶ? ይሰምዓካ ኣለኹ ሓወይ፣ ኣይክኾልፈካ ኣይደለኹን። ተዛረብ። ያ፣ ያ፣ ሕጂ ኣነ ከምኡ ተገላጊለ ብለኪ። ሕጂ ዓመትን ገለን ገይረ ኣለኹ ካብኡ ተገላጊለ። ብጣዕሚ ንፉዕ፣ ብጣዕሚ ንፉዕ። And እስኻ ሕጂ እንታይ ትሕብሮም ነዚኦም ሰባት፣ ከምኡ ወልፊ ዘለዎም? እንታይ ምኽሪ እንታይ ትህቦም? ድማ ከዓ ብጠቕላላ ስለምንታይ ጀሚርካዮ እስኻ ንገረና። ካብ ምንታይ ተበጊሱ እቲ ምጅማር? ሕጂ ነገር ናይ ንእስነት እዩ ኩሉ ነገር። በቃ ክትጥዕሞ ኢኻ ትደሊ፣ ተረዲኣኒ? ክትጥዕሞ ትደሊ፣ ሽዑ ሓንቲ መዓልቲ ትጥዕማን፣ ጽባሕ ንጎ፣ ጽባሕ ትደግማ፣ ከምኡ እንዳበልካ እዩ ቀስ ብቐስ እዩ ዝኣቱ። ወልፊ ሒዘና ንብል ነርና፣ ግን ኢሉ ኢሉ ኣትወካ እዩ። ገለ ሸይጣን ኣለዎ። ብሓጺሩ፣ ብፍላይ እዚ ዊድ ዝበሃል ሸይጣን ኣለዎ። ሸይጣን እዩ። ገዲፍካ ክትገድፎ ኣይትኽእልን ኢኻ። ተረዲእኽኒ? ሕጂ እታ ሓንቲ በቃ፣ እታ ሓንቲ ኣነ ቴክኒክ ዝገበርካ በቃ ዓዲ ቀይረ፣ ወላ ኣዕሩኽትኻ ተፈሊኻዮም ሲ ትርጉም የብሉን። ትርጉም ካበይ ከም ትገዝኦስ ኩሉ ስቶርስ ትፈልጦ ኢኻ። ተረዲእኽኒ? እወ። ትፈልጦ ኢኻ። ሓንቲ መዓልቲ በቃ ክልተ መዓልቲ ክታርፍ ኢኻ፣ ሳልሳይ መዓልቲ ክታርፍ ኢኻ። ተረዲእኽኒ? ሕጂ ዓዲ ቀይረ፣ ሕጂ ኣነ እዚ ዓዲ ዘለኹ እዚ ሓድሽ ዓዲ እዩ፣ ዓመተን ገለን ገይረ ኣለኹ። ከተማ እያ፣ ዓዲ እኮ ኣይኮነትን። ሕጂ ኩሉ ሓድሽ በቃ ማለት እዩ። እሱ ካብኡ ርሒቐ፣ ከምኡ ዘይብሉ ቦታታት፣ በቃ ከምኡ ታሽም ዘይገብርሉ ቦታ ታሽም ገይረ ማለት እዩ። ሕጂ እዚኣ ሓንቲ ቴክኒክ ተጠቒመ ኣነ። ሕጂ ኩሉ እቲ ማሕማሓ ኣብታ ዓዲ ገዲፈ፣ እታ ነበርኩዋ። ኦኬ፣ ብጣዕሚ ጽቡቕ፣ ከምኡ ምባልካ፣ ምዝራብካ። መርሓባ ዓዊታ። እንታይ ድዩ ሓወይ፣ እዚ ከምዚ ምባልካ ሓደ ጽቡቕ እንድዩ። ካልኣይ ነገር ከዓ ክርዳእና ዘለዎ፣ እንድሕር እሱ ወሲድና ሓደገኛ ምዃኑ ሓንጎልና እዚኢታት ከይርዳእካ ዶ ነይሩ? እንታይ ኣፍልጦ ነይርካ? ቅድሚ ምጅማርካ እንታይ ኣፍልጦ ነይርካ? ክትወስዶ ከለኻ እንታይ ኣፍልጦ ነይርካ? ብዛዕባኡ ኸኒ ካበይ ሰሚዕካ ዶ ትፈልጥ? እቲ ጸገም ናይ ሓበሻና ከዓ ኣነ ከም ዝርድኣኒ ጭራሽ ኣይፈልጡን እዮም እንታይ ከም ዝኾነ፣ ክሳብ ክንደይ ሓደገኛ ምዃኑ ኣይፈልጡን እዮም። ሳክት ይውሰድ እዩ፣ በቃ ከምዚ ሻሂ ንሰትዮ፣ ቡን ንሰትዮ እዩ ዝመስሎም መስለኒ። ተጋጌ ዶ? ጽቡቕ ኣለኹ ዶ ጌጋ ኣለኹ? ኣስፍሕ ኣቢልካ ንገረና። እቲ ሽሽ ግን ይብል ኣሎ እቲ ናትካ ክስታይ። ክንሰምዓካ ኢና። ሽሽ ኣይትበል ግን ፕሊስ። ጽንሒ እሞ ገዛ ኣትየ ዶ ክዛረበኪ? ግዜ ትብኒ? ጽቡቕ ጌርካ ኣለኪ። ሕማቕ ቦታ ኣለኹ። ኣሃ፣ መዓስ ገዛ ክትኣቱ ኢኻ ደኣ ማለት እዩ? በቃ 5 ወይ 6 ደቂቕ ኣብቲ ከባቢ እየ ዘለኹ። ኦኬ፣ ሕራይ በል። ክንጽበየ ዶ ሓደ? እወ፣ ሽዑ ትነግረና፣ እሺ? ኦኬ፣ ኦኬ። እሺ፣ thank you። እዚ ብዛዕባ እዚ ክስታይ ሓሽሽ ኢና ንዛረብ ዘለና ኣሕዋተይ። ኣገዳሲ እዩ እዚኢታት ከማን ክንዛረበሉ። ባዕልና ዳ ንጥቀመሉ ወይ ካልእ ሰብ ድዩ ዝጥቀመሉ ወይ ኣብ ከባቢና ዘሎ፣ ካብ ኩሉ ነቲኦም ደቅና ካብ ቀደሞም፣ ክንደይ ቪድዮ ሰሪሐ ኣለኹ ኣነ ብዛዕባ እዚ ኣርእስቲ። ደቅኹም ካብ 4 ዓመት ኣረድእዎም። ብእውነት ከምኡ እዩ ዝበሃል። ክፈልጡ ኣለዎም። እቲ ጸገም ዘይምፍላጥ እዩ ክሳብ ክንደይ ሓደገኛ ምዃኑ። Okay. Okay, I give you 6 minutes. No problem. Take your time. መን ኣሎ ካልእ ሓደ ብዛዕባ እዚ ወይ ከምዚ ዝኣመሰለ ኣርእስቲ ክዛረብ ዝደሊ? ክንጽበዮ ኢና ሓንሳብ ነዚ ሓውና። ኣቪታ። ኣብቲ ዩቱብ ቻነል ናተይ ክንደይ ቪድዮ ሰሪሐ ኣለኹ ብዛዕባ እዚኣ ኣርእስቲ፣ ኣሕዋተይ፣ ፈትሽዎ ኢኹም። ኣገዳሲ ነጥቢ እየ ዝብሎ። ውሑድ ኢና ከዓ ንዛረበሉ ንሕና ከም ሕብረተሰብ፣ ግን ኣብቲ ሕብረተሰብና ብብዝሒ ኣሎ፣ you know፣ ሓቀይ? ብዙሓት ሰባት ከዓ ኣብኡ ዝኣተዉ ክወፁ ዝደልዩ ኣለዉ። ተጋገደ። ያ፣ ናይ ብሓቂ ኣገዳሲ እዩ። ኣበይ ኣሎ? ኣቤታ ምጻእ እሞኒ። I don't know how to፣ ከመይ ገይረ ክዕድመካ ይኽእል? ኣቢኒ ከዓ ንኣትከ። ዓውታ፣ you can come. And እቲ ሰብ ከዓ ይሓፍር እዩ፣ ክሓትት ኣይክእልን እዩ። ምስ መን ከ ክዛረብ? ጸገም እዩ። You don't? መርሓባ ዓወታ። ሰላም ሰላም ሲስተር፣ ከመይ ውዒልኪ? ኩሉ ሰላም። ከመይ ቀኒኻ? ኣምላኽ ይመስገን። ኩሉ ሰላም ድዩ? ኩሉ ሰላም። ከመይ ኣላ ዓዲ? ኩሉ ሰላም። ንገረና፣ እንታይ እንታይ ሰሚዕኻ ወይ እንታይ እንታይ ተካፍለ? ኣነ እኳ ሕጂ ኣትየ እዛ ጸሓፍኩልኪ ሰላም ክብለካ ከለኹ ሽዓ እየ ኣትየ። ጽቡቅ ገይረ ሰማዕኹን። ኣብታ ጫፍ ይበሉ። ኖ፣ ናይዚ ክሳይ ናይዚ ዊድ ኢና ንዛረብ ጸኒሕና። እንታይ ተመክሮ ኣለካ ናቱ? ኦ፣ ኣነ እኳ ሓቂ ክዛረብ ጥዒመ ፈቲነ ኣይፈልጥን እየ፣ ግን ኣይ ዝኾነ ክስታይ የብለይን። ከምዚ ዲፕልስ ኣይትኾን፣ ግን ፈቲነ ኣለኹ ሓንቲ መዓልቲ። ኦኬ፣ ያ፣ Einmal ist keinmal ይበሃል ብጀርመን። ሓደ ግዜ ወላ ሓደ ይበሃል ብጀርመን። ካብኡ ንላዕሊ እንድሕር ዘይፈተንካስ ጽቡቅ እዩ። እወ፣ ጽቡቅ እዩ። ያ፣ ማለት ክትፍትኖ ምሽ ክፉእ ድዩ ሕማቕ ገለ ዘየድሊ ማለት፣ ካብኡ ሕማቕ እምበር ጥቕሚ ከም ዘይብሉ ርዱእ ነገር እዩ፣ እዚ ኩሉ ሰብ ዝፈልጦ እዩ። እወ። ግን ላይክ እንታይ ይገብር ወይ ንኸመይ ገለ ኢልካ ትፍትኖ ኢኻ። እወ፣ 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 እወ። ያ፣ ዝበለጸ እኳ ሓቂ ሓይሽ እስኻ ከማን ብቐሊሉ ስለ ዝሓደግካዮ ጽቡቅ እዩ። ግን ብዙሕ ግዜ እቲ ገሊኡ ሰብ ሓንሳብ ፈቲንዎ ደስ ደስ ዝብሎ ኣሎ፣ ተረዲኻኒ? እሱ ከኣ እቲ ሓደገኛ ማለት እዩ። ሓንሳብ እንድሕር ኣቲኻዮ ከኣስ ዝኸብዶ ኣሎ ክወጽእ፣ እሱ እዩ እቲ ጸገም። ተረዲኻኒ? እቲ ሓንጎሉ ናብኡ ይስሕቦ፣ ይስሕቦ ናብኡ፣ ተረዲኻኒ? እቲ ቀንዲ ሓደገኛ ዝገብሮ ከኣ እቲ ናይ ኣብዚ እዋን እዚ ዘሎ ከም ናይ ቀደም ኣይኮነን። ሕጂ ንኣብነት እዚኦም ጃማይካ ወይ ካልኦት ባህሎም እዩ፣ ተረዲኻኒ? ከም ባህሊ እዮም። ከም ሻሂ ንሕና ወይ ቡን ንሰቲ፣ ከምኡ ይሰትዩ ነይሮም። እቲ ቆጽሊ ኖርማል ኔቹራል ዝጉብዝን ወይ ዝርከብን ነንበይኑ እዩ ካብቲ ዝሸጥዎ። እሱ ከኣ ንሰብ ዘጸልል ዘሎ፣ እንዳ ጽሉላት ገለ ዘብጽሖም ዘሎ ወይ ጠንቂ ኣብ ሓንጎሎም ዘምጻሎም ዘሎ እንታይ እዩ? ጀነቲክሊ ማኒፑሌትድ ስለ ዝኾነ። እዚ ክርድኣና ኣለዎ። እቲ ዝሽየጥ፣ እቲ ሕጂ ኣብዚ እዋን እዚ ዝሽየጥ ዝያዳ ወልፊ ከም ዝሕዘካ እዩ ዝገብረካ። ተረዲኹምኒ? ያ፣ ያ፣ ጽቡቅ ኣለኻ። እሱ ከኣ ሓደገኛ። ሶ፣ እዚ ኣፍልጦ ከኣ የድልየና እዩ። ሳክት ሓንሳብ ወሲደ ስሒበ ስኒ ሓደ ኣይከውን እየ ክትብል የብልካን። እቲ መንእሰይ ስኒ፣ ፈርስት ኦፍ ኦል፣ ብውሽጢ እቲ ጸገም እንታይ ድዩ? ከምዚ ዝኾነ ሓንጎልካ ዝትንክፍ ነገር፣ ከም በዓል ኣልኮሆል ወይ ከም በዓል እዚ ሳዕሪ፣ እዚ ዊድ፣ እንታይ ድዩ? እስኻ ኣብ ትኽክል ቦታ እንድሕር ዘየለ ሓንጎልካ፣ ሞር እቲ ትራውማ፣ እቲ ቁስሊ ኣብ ውሽጥኻ ዘሎ ዝያዳ እዩ ከማን ዝትንክፎ። ትፈልጥ? ተረዲኻኒ? Of course, yeah. ተረዲኻኒ? ሕጂ ንኣብነት ምሽ በሃሊ ከማን እቲ ዝሰኸረ እዩ ናይ ልቡ ዝዛረብ። ፐርከ ሞር እንድሕር ሕጉስ ኣለኻ፣ እቲ ኣልኮሆል መሊሱ ሕጉስ ክገብረካ ክእል እዩ። እንድሕር ብውሽጥኻ ቆሲልካ ኣለኻ፣ ጽቡቕ ዘየለኻ፣ መሊሱ ይጎድኣካ እዩ። እቲ ኣልኮሆል ንባዕሉ ከማን ንሓንጎልካ ሞር ጭንቀት ክገብረልካ ክእል እዩ። ኣብ ክንዲ ሪሊፍ ትስምዓካ፣ ሪላክስ ትስምዓካ፣ ሞር ትርበሽ። እዚ ናይዚ ቆጽሊ ኸኣ ልክዕ ከምኡ እዩ። ዝገደደ ኸኣ ኣብ ሓንጎልካ፣ ቀጥ ኣብ ሓንጎልካ እዩ ጽልዋ ዝገብር ማለት እዩ። ናብ ፍርሓት ክተድህብ ትኽእል ኢኻ፣ ናብ ሺዞፍሬኒ ክተድህብ ትኽእል ኢኻ፣ ዘየለ ክትሰምዕ ክትጅምር ትኽእል ኢኻ፣ ዘየለ ክትርኢ ክትሰምዕ ትኽእል፣ ናብኡ ሓንጎልካስ ናብኡ ክቕየር ይከኣል እዩ። ወይ ድማ ከምዚ ጠርጣሪ መሊስካ ክትከውን ትኽእል ኢኻ። ስለምንታይ ብውሽጥኻ ስለ ርግኣት ዘይብልካ ሞር ሓደገኛ እዩ ነቲ ሰብ ከምኡ ዝወስድ ማለት እዩ። እዚ ኸኣ ኣይ ቲንክ መብዛሕትኡ መንእሰይ ዝፍትኖ ኣፍልጦ የብሉን ናቱ። ተረዲኹምኒ? ሕጂ ነቲ ሰብ ከምኡ ዝጀመረ ወይ ዝፈተነ ወይ ከምኡ ዝወስድ ምኽሳስ ኣይኮነን እዚ ኣነ ከምዚ ምዝራበይ። ሞር ፈርስት ኦፍ ኦል ኣፍልጦ እንድሕር ኣለና፣ ኦኬ፣ እዚ ዝሸጡልና ሓደገኛ እዩ እንድሕር ኢልካ፣ ሞር ክትጥንቀቕ ትኽእል ኢኻ፣ ወይ ክትቅንሶ፣ ወይ ጭራሽ ክትሓድጎ ክትፍትን ትኽእል ኢኻ ማለት እዩ ብሓጺሩ። ስለዚ እዚ ሓውና ኸኣ ዝበለ፣ ኣነ ነዊሕ ክሓድጎ ፈቲነ፣ ግን ኣብይኒ፣ እቲኣ ሓንቲ ዝሓገዘትኒ እንታይ እያ? ጭራሽ ከተማ ቀይረ፣ ካብቲኦም የዕሩኽተይ ርሒቐ ከተማ ምስ ቀየርኩ፣ ሕጂ ዓመትን ፈረቓን ከይወሰድኩ ጸኒሐ ኢሉ ኣሎ ማለት እዩ። ከምኡ ከዓ ፅቡቕ ማለት እዩ። ከም ሓደ ክስታይ ሓበሬታ፣ ከተማ ቀይርካ ሓድሽ ህይወት፣ ሓድሽ ኣዕሩኽቲ፣ ሓድሽ ስራሕ፣ ሓድሽ ስርዓት ጀሚረ ማለት እዩ ኢሉ። ያ፣ ሕጂ ክንፅበዮ ኢና እሞኒ ሓደ ክልተ ከመይ ጀሚሩ ገለ ክነግረና ደልዩ። I hope ክምለስ ቀልጢፉ። And then ያ ንሰምዖ ማለት እዩ ብሓፂሩ። ያ። ካልእ እንታይ ተማኽሮም ንስኻ ነቲኦም መንእሰያት? እቲ ዝበሃል እኳ ክልል ኢልከ እንዲኺ ሲስተረይ ማዓረይ። ተተኻኢሉ፣ ዋላ ሓንቲ ዘይምፍታን፣ ናብኡ ገፅካስ ዘይምኻድ ማለት እዩ። ከምኡ ዝወስዱ ኣዕሩኽቲ ገለ ተልዮምካ እውን፣ ካብኦም ምርሓቕ በቃ እንተኽኢልካ ንዖም ትምዕዶም ማለት ኣርኣያ ኮንካሲ፣ ፖዚቲቭ ነገር በቃ ከምዚ ዳውን ምግባር ከዓ ሕማቕ እዩ። ሓደ ሓደ ግዜ ሜስካ ተስፋ ትቆርፅ ኢኻ። ኣብ ከምኡ ዘሎ ሰብ እወ፣ እወ፣ እወ። ኣነ ሕማቕ ኣይኮንካን ገለ ኢልካ ፖዚቲቭ ነገር እናሃብካ ኢነርጂ ትቦም ምሽ? ካብኡ ይእለይ ማለት እዩ። እንተ ደኣ ከምዚ ትናሽዎም ተኾንካ፣ ትግልሎም ገለ ተኾንካ ግን፣ ጊቭ ኣፕ ገብሩ እሞ መይሶም ክስታይ ይኾኑ። ብራቮ። ሰብ ስምዑ ማለት እዩ። ብራቮ። ሰብ ከዓ ብፍቕሪ ጥራይ ኢኻ ክትመልሶ ትኽእል። ኩሉ ግዜ እዚኣ ክትርዳእና። ብምግናሕ ኣይኮንካን ንሰብ ናብ ንቡር ትመልሶ። ክትገንሖ የብልካን። ኣነ ከምኡ በሃሊት እየ። ማለት መሊስካ ስትረስ ክትገብረሉ የብልካን። ሞር ብፍቕሪ፣ ያ፣ ብህድኣት፣ እስኻ ህድኣት ክትሪኦ ኣለካ፣ you know, and tolerance ከዓኒ። You are okay, you are all right ክትብሎ ኣለካ ነቲ ሰብ። እንዳተጋገየ ከማን ምኽንያት ኣለዎ። ማለት ኩሉ ግዜ ገለ ምኽንያት ጠንቂ ኣለዎ። ስለምንታይ ኸ ከምኡ ጀሚሩ? ኣፍልጦ ድዩ ጎዲልዎ ነይሩ? ወይ ንባዕሉ ብቲ ግዜ እቲ ተጨኒቑ ድዩ ነይሩ? Whatever ሪሊፍ ደልዩ ነይሩ ድዩ? ምሽ ኣለኩም? ሕጂ ብዙሕ ግዜ ስለምንታይ ኢኻ ትወስድ እንድሕር ኢልካ፣ ሪላክሴሽን ስለ ክስምዓካ ትደሊ። ሪላክሴሽን ግን ንግዚኡ እዩ እምበር ድሓር ዝጎድኣካ ይኸብድ። ተረዲኹም? ንሶ፣ ከማን እቲ ሪላክሴሽን ከኣስ ብምንታይ ካልእ መገዲ ኸ ክንረኽቦ ንኽእል ኣብ ህይወትና ክንብል ኣለና። ኣነ ሕጂ ንኣብነት ናተይ እንድሕር ኢለ ሳውና እየ ዝብለኩም ኩሉ ግዜ። ምሕምባስ ሳውና ብጣዕሚ እዩ ዝሕግዘኒ ንዓይ። ኣነ ብጣዕሚ፣ ሳውና እንድሕር ከይደ ብጣዕሚ ፍሬሽ ይገብረኒ ማለት እዩ። ሶ ሳውና ንባዕሉ ምፍታን፣ ኣብ ገሊኡ ሰብ ክጎይ ከሎ፣ ገሊኡ ሰብ ሙዚቃ ክፃወት ከሎ፣ ክራር ክፃወት ከሎ፣ ነናትካ ሪሊፍ ኣለዎ። ገሊኡ ሰብ ቤተክርስትያን ክኸይድ ከሎ ሩፍታ ይስምዖ። ገሊኡ ሰብ ናብ መስጊድ ክኸይድ ከሎ፣ ተረዲኹምኒ? ነናትካ ኣለካ። ሶ እቲ ናትካ ከዓ ክትረኽቦ ኣለካ። ኣየናይ እዩ እንድሕር ተጨኒቐ ኣለኹ ስኒ እንታይ እንተገበርኩ ሓይሽ? ምሳይስ እንታይ እዩ ዝኸይድ? ስፖርት እዩ ዘድልየኒ? ሳዕስዒት ድዩ ዘድልየኒ? ሳውና ድየ ዝኸይድ? ምሕምባስ ድየ ዝኸይድ? ሙዚቃ ድየ ክሰምዕ ዘለኒ? ወይ መገሻ ድየ ክገይሽ ዘለኒ? ነናትካ ኣለካ። ካብቲ ዘለኻዮ ክፉእ ኤነርጂ መውፅኢ ናትካ እንታይ እዩ? ሕጂ ብዙሕ ግዜ እዚ ኢታት ዘይምፍላጥ ንባዕሉ ኣብኡ ኢታት ተድህብ። ስለምንታይ? እንታይ ነቲ ኣነ ምስኻስ እንታይ እያ ትሕግዛ ኣይርድኣካን እዩ። ያ፣ ፅቡቅ ኣለኺ። እንታይ ድዩ ሕጂ እቲ Thank you ዳዊት። መካይድትኻ እንድዮ ልዕሊ ኩሉ ኮይኑ ይስማዓና። ኣነ ሕጂ ብነብሰይ ንኣብነት ናተይ ኣብነት ክበክሲ፣ ቋንቋ ናይዚ ዓዲሲ ርእስና ዘይሒዝ ኮይኑ ይኮነን ማለት እዩ። ቋንቋ ንክትክእልሲ፣ ምስ ግዜ ክትኩሎ ትኽእል ኢኻ። ዋላ ኣይትምሃር ማለት እዩ። ተደንበብካስ ክትዛረብ ትኽእል ኢኻ። ሕጂ እቲ ናትና ሕብረተሰብ ከምዚ ካብ እንዳ ሓበሻ ምኻድ ከምዚ ድበልክዮ፣ ስፖርት ከይተኾንካ፣ ኩዕሾ፣ ጅም፣ ስዊሚን ገለ ተኸይተኾንካ ሕጂ ፍሬሽ ኢኻ ትኸውን ሓንጎልካ ማለት እዩ። ኣብ ከተማ ከይድካ ካፈ ትሰቲ ገለ ተኾንካ ሕጂ የዕሩኽቲ ከዓኒ ካልእ ዜጋ ብካልእ ቋንቋ ስለ ትዛረብ ማለት እዩ። ንስኻስ ሓደ ክስታይ ንቕድሚት ትኸይድ ማለት እዩ። ሕጂ ካብ ኣሕዋትካ ምርሓቕ ደይኮነ ኣብቲ ግዜ እዩ ምስኦም ትራኸብ። ንሕናትና ጸገም ግን እንታይ ኣሎ? ኣብ ስራሕ ትውዕል፣ ካብ ስራሕ ኣብ ዕረፍትኻ በቃ እንዳ ሓበሻ ትኸይድ፣ መስተ ትሰቲ፣ ገለ እዚ ሕጂ ንዓኻስ ዕቤት ኣይኮነን ማለት እዩ። ኣይ፣ ኣነስ ይገርመኒ ኸዓ፣ ዋ፣ ቦሪንግ እዩ ኸማነታ። ሓቂ ክብለካ ቦሪንግ እዩ እቲ ናትና። ውይ፣ ኣነ፣ I have always my own style። ካብ ቀደመይ ከምዚ መሓዙት ኣለዋኒ ብዙሓት፣ ብእውነት ግን ከምዚ ልግብ ኣይብልኒ ኣብ ሓደ ሰብ። I don't like that because I have my own way, you know። ኩሉ ግዜ ናትካ መገዲ ክትረክብ ኣለካ፣ ናትካ ዕጋበት ትረኽበሉ። ቀጻሊ ሓደ መገዲ ከም ጻጸ፣ መገዲ ጻጸ ግን ቦሪንግ እዩ ናይ ገሊኡ ሓበሻ ህይወት። I don't know, you know። So እቲ ቅያር ከማን እኳ ባዕልኻ ክትፈጥር ኣለካ ኣሕዋተይ, you know። So, you know, and also ከዓ እንታይ ኣሎ፣ ክሪያቲቭ ኣይኮናን። ኣብ ክንዲ ኣብዚ ትሪፕ እንታይ ኢኹም ትብልዎ፣ ኣብ ሓደ ቦታ ኣሎ ብዚ ዝራኸበሉ ኩሉ ግዜ፣ ረሲዐያ ሕጂ፣ ቲፒኮ ትራኸቡ፣ ቮሊባል ንኺድ ፀወታ። ከመይ ፅቡቅ ጎደናታት ኣሎ ብዚ ዘለኽዎ ሕጂ፣ ነፃ ስፖርት ትገብረሉ ጎደና, you know። So ናብኡ ንኺድ ክትብል ኣለካ። ወይ ካልእ ከዓኒ ወይ ብሓንሳብ ሳውና ንኺድ። እቲኦም, you know፣ ማለት ሓደ ካባኹም ስኒ ሓደ መበገሲ፣ እስኪ ንዓናይ ሳውና ንኺድ። ንዓርክኻ ከማን ክትደፋፍኦ ኣለካ። ናይ ግድን በይንኻ ትገብሮ ማለት ኣይኮን፣ ምስ ኣዕሩኽትኻ ክትገብሮ ከማን ዝያዳ ዕጋበት ኣለዎ፣ ፋን ኣለዎ, you know። So እንታይ ይብል ፅሕፈለይ ኣሎ ዳቪድ ሓውና ካብዚ፣ ብጣዕሚ ክስታይ ኮይኑኒ ኣሎ፣ እዚ ሃሩር ቀቲልኒ ኣሎ ይብለኒ ኣሎ። ዳዊት ሓወይ፣ ሕጂ ብከምኡ እንዲ ኣትየ ተረዲእኒ እኳ፣ ኣነ እኳ ይፈልጥ እየ ኩሉ ዝኸብደኩም ዘሎ። ንኸምኡ ኢለ እየ ኣትየ። እንታይ እንታይ ክትገብር ኣለካ ኣብ ግዜ ሃሩር ኢለ ዓንተወይ 20 ደቂቕ ዝኸውን ነጊረኩም ነይረ። ሕጂ ምድግጋም ከይኸውን ኣብቲ ኣብ ዩቲዩብ ናተይ ኬድካ ረኣያ። ግን ሕጂ እንዳዓለልካ ከለካ ኣብዚ ምሳና ንእሽተይ ሽጎማ ንወስድ እሞ ናብ ባኞ ኺድ። ኣብ ገዛ እንዲኻ ዘለኻ ሕጂ፣ I think፣ ወይ ኣብ መገዲ ኮንካ ትሰምዓኒ ትኸውን እንድዒ። ኣብ ገዛ እንድሕር ኣለኻ ግን ንእሽተይ ሽጎማ ንወሲድካ እዚኣ ካብቲ ኣብ ቪድዮ ክብለካ፣ እቲ ካልእ ቪድዮ ረኣዮ። ማይ ዝሑል ትገብራ እቲኣ ሽጎማኖ፣ ሽዑ ተንቅፃ ብኢድካ ማለት እዩ። እንታይ ዝበሃል ትፀምቋ፣ ሽዑ ኣብዚኣ ክሳድካ ኮፍ ኣብላ። እመነኒ ክትሓዊ ኢኻ። ከምኣ ኢልካ ከማን ክትድቅስ ትኽእል ኢኻ። ጸሚቕካያ እቲኣ ሽጎማኖ ዝሑል ማይ ጌርካ ንእሽተይ ሽጎማኖ ኣብዚኣ ክሳድካ ኮፍ ኣብላ። ሽዑ እቲ ክሳድካ ኦልሬዲ ከም ሓደ ኤር ኮንዲሽነር እዩ። ሽዑ ሙሉእ ነብስኻ ኩሊንግ እዩ ዝገብር። ኦኬ? እሽኪ እማ ኣላ፣ ኣነ ኩሉ ግዜ በይነይ ይብል ኣሎ። እዚ ኢላ ኢላ በይንኻ ከዓ ንገሊኡ ሰብ ዝሰማምዖ ኣሎ፣ ንገሊኡ ሰብ ዘይሰማምዖ ኣሎ። በይንኻ ምህላው ከዓኒ ኣሕዋተይ ከምዚ ጌጋ ኣይኮነን ወይ ንቡር እዩ ምሽ ኣለኩም። ንገሊኡ ሰብ ሕጂ ሞር ይሰማምዖ፣ ከምዚ ኢንትሮቨርት ፒፕል ንኣብነት እያ፣ ሞር ምስ ሰብ ብዙሕ ዘይፈትዉ ኣለዉ። ገሊኡ ሰብ ከዓ ብብዝሒ ሰብ እንድሕር ኣለዎ ጥራይ ዕጋበት ዝረክብ ኣሎ። እቲ በይንኻ ምዃን ከዓ ንግዚኡ ኩሉ ግዜ ኣገዳሲ እየ ዝብል። ኣብ መንጎ ስኒ ነብሲ ወከፍ ካባና ንግዚኡ ግዜ ንነብሱ ግዜ ስለ ዘድልዮ ካብቲ ሰብ ግልል እንድሕር ኢሉ፣ ርሕቕ እንድሕር ኢሉ፣ ሞር ንነብስኻ ድሌትካ ወይ ንዓኻ ኣገዳሲ ብሂወትካ ዝኾነ ክትረክብ ትኽእል ኢኻ። ድሕር ቀጻሊ ግን ምስ ሓደ ግሩፕ ጥራይ ትንቀሳቐስ ኮይንካ፣ ምስኦም ጥራይ ኮይንካ ኣብ ሂወትካ ከማን እንታይ ኢኻ ክትቅይር ዘለካ፣ ከመይ ክትከውን ኣለካ፣ ኢህም ኢህም ክትብል ኣለካ ምስ ነብስኻ ንበይንኻ ንበይንኻ። ሓዳር እንድሕር ኣለካ ከማን sometimes you need your time, your me time። Me time ዝበሃል ኣሎ። Me time ማለት ከዓ ናተይ ናተይ ግዜ ብዘይገድስ ኣብ ሓዳር ዲኻ ዘለኻ በይንኻ ዲኻ ዘለኻ ኩሉ ግዜ ቁሩብ ንነብስኻ ግዜስ ክትህቦ ኣለካ። ብሓፂሩ እንድሕር እቲ ሂወትካ ዘየፍቅደልካ ኮይኑ ምስ ፋሚሊ ኣለኻ ከማን ከምኡ ክትረዳዳእ ኣለካ። ሎም መዓልቲ በቃ ደቀይ እስኻ ውሰዶም ሞኒ ሎሚ ናይ ነብሰይ ክገብር ኢልካ ከምኡ ክትረዳዳእ፣ ካልእ መዓልቲ ከዓ እቲ ሰብኣይ ከምኡ በይኑ, you know, because ሽዑ ከዓ ኢኻ ሕጉስ ትኸውን። እንድሕር ኩሉ ግዜ ግን ክስታይ ኮይንካ ከምዚ ንነብስኻ እንድሕር ዘይረኸብካያ ገለ ይጎድለካ እዩ። ተረዲኹምኒ? ከምዚ ጥራሕኻ ይስምዓካ እዩ። Because sometimes እንድሕር ኣስተብሂልኩም ከማን ምስ ሰብ ኮለና ከማን ጽምዋ ዝስምዓና ኣሎ። ስለምንታይ? Because እቲ ሰብ ምህላዉ ከማን ስኒ ብዙሕ ዘይርድኣና ኣለዎ፣ ዘይርድኣና ኣሎ። ግን መብዛሕትኡ ግዜ ከምኡ ክስምዓካ ከሎ እስኻ ብውሽጥኻ ገለ ዝርብሸካ ኣሎ እዩ። እቲ ሰብ ኣይኮነን ዝርብሸካ ዘሎ። እምበሺ እቲ ጽምዋ ዝስምዓካ ምስ ሰብ ከለኻ ብውሽጥኻ ስለ ቁስሊ ወይ ዝኾነ ነገር ዘይተሓወየ፣ ክስታይ ኮንሰንትሬሽን ጌርካ ዘይፈተሽካዮ ዝርብሸካ ነገር ስለ ዘሎ እዩ። ተረዲኹምኒ? So ኩሉ ግዜ እቲ ጽቡቕ ዝገብሮ ንህይወትና እንታይ እዩ? ሚ ታይም ክህልወካን ምስ ሰብ ከዓ ክህልወካን ግዜ። ከምዚ ጭራሽ ጭራሽ በይንኻ በይንኻ ከማን ዕጋበት ኣይኮነን። Because ወዲ ሰብ በይኑ ክነብር በይኑ ክነብር ኣይኮነን ክስታይ ኮይኑ ተፈጢሩ። ሰብ ንክንከውን ሰብ የድልየና እዩ። ተረዲኹምኒ? ሰብ ከም ዝኾንና ክስምዓና ሰብ የድልየና እዩ። ቀጻሊ 24 hours ወይ መዋእልካ በይንኻ ከማን ዕጋበት ኣይስምዓካ ኣይህበካን እዩ። ኣብ ካልእ ቪድዮታት ክንደይ ገሊፀ ኣለኹ እዚኢታት፣ በርከ ምስ ሰብ ከማን እቲ ሓጎስ ምስ ሰብ ትረኽቦን ከማን ፍሉይ እዩ። ተረዲኹምኒ? ነንሕድካ ከምዚ ክትራኸብ ከለኻ፣ ክትስሕቅ ከለኻ፣ ክትዕልል ከለኻ ከም ኣሕዋት ዕጋበት ዝህበካ በይንኻ ትረኽቦ ኣይትኽእልን ኢኻ። ተረዲኹምኒ? So we need ክልቲኡ እዩ ዘድልየና። ብሓፂር ባላንስ ክትከውን፣ ናትካ ሚዛን ክትረክብ ከዓ፣ ባላንስ ክስምዓካ ነብስኻ ከዓ ራዲካል ክትከውን የብልካን። ክላ ኣነስ በይነይ ይሕሸኒ እሞ በቃ ካብ ኩሉ ሰብ ርሒቐ እየ እንድሕር ኢልካ ከማን ኣብ ትኽክል ቦታ የለኻን። በርከ ንምሸቱ እቲ ጽምዋ ኣንጻርካ ክሰርሕ እዩ፣ ጽቡቕ ኣይኮነን ንዓኻ። ማእኸላይ መገዲ ክትረክብ ኣለካ። ካብ ሰብ ጭራሽ ክትርሕቕ የብልካን። ከማን መደብ እንድሕር ሕጂ ንኣብነት ከምኡ ዓይነት ሰብ ኮንካ ካብ ሰብ ብዙሕ ርሒቕካ ዘለኻ፣ ቀስ ኢልካ ነቲ ነብስኻ ክተልምዶ ክትፍትን ኣለካ። እስከ ምስ መን ክራኸብ ሎሚ፣ እስከ ምስ መን ክዕልል ሎሚ ኢልካ ፕሮግራም ክትሰርዕ ክትፈትን ኣለካ። ዳቪድ ሓወይ ክሰምዓካ ንዓኻ። ዘረባ ኣብዚሐ። ያብ ከመይ ቀኒኺ? ሰላም ዲ? ኩሉ ሰላም ዳቪድ ሓወይ። ሎንግ ታይም ኮይን። ፕረዚደንት። ሓንሳብ ክራቕ ምሓዝ ሞተር ኣላ ጽናሕ። ኣብ መገዲ ኢኹም ዘለኹም ኩላትኩም። ሓንሳብ ኣጥፍኣ እሞ ህዳእ። ሓንሳብ ኣጥፊኤካ ኣለኹ ክሳብ ጽቡቅ ጌርና ንሰምዓካ። ቁሩብ ኣጽሚሙና እቲ ዘለኻዮ ቦታ። ብሓጺሩ ህይወት ኣሕዋተይ ባላንስ ክንከውን ክልቲኡ እዩ ዘድልየና። ሚ ታይም የድልየካ፣ ዊ ታይም የድልየካ። ዊ ታይም ማለት ምስ ካልኦትካ፣ ምስ ኣሕዋትካ፣ ምስ መሓዙትካ፣ ምስ ኣዕሩኽትኻ፣ ምስ ፋሚሊ ግዜ የድልየካ፣ በይንኻ ግዜ ከዓ የድልየካ። ክልቲኡ እንድሕር ባላንስ ኮይኑ ከዓ ሞር ጽቡቕ ንዓና ማለት እዩ። ስለዚ ያ። ተስፋ ገብር ጽቡቕ ኣሎ ዶ ሓቀይ? እሺ ደሓን ይሓይሽ፣ ያ ይሓይሽ ካብ ዓንተወ። ካብ ምዘርሓቕ ትታል። ብኦት እንዲ ገይረ የመይተ እያ ስራሕ ስለ ዘለኹ እኮ። ኣብ ስራሕ ኢኻ ዘለኻ ሓወይ። ኦኬ፣ እሞ እዚኣ ሽጎማኖ ኣላትካ ዶ? ሽጎማኖ ዘይትፍትና እዚኣ ዝበልኩኻ። ኣክሶ ግና ዝተማልኣኹን ኣለኹ፣ ኣብ ገዛ ገዲፈ መፅእ ስራሕ ዘለዋ ሕጂ። እወ። ገዛ ገዲፈ መፅእ። ኦኬ፣ እዚኣ ዝበልኩኻ ፈትና ኢኻ። ሕራይ ናይ ብሓቂ ብጣዕሚ እያ ትጠቕም። ሽጎማኖ ገርኩም ማይ ኣጠልቂኹም ኣብዚኣ ክሳድኩም ግበርዋ። እንድሕር ሃሩር ይስምዓኩም ኣሎ። ኣብ ስራሕ ድዩ ኣብ ማኪና? ሓፈሻዊ ሎማዓንቲ እኮ ኣብ ዶችላንድ እኮ 40 ግራድ እዩ ዘሎ እኮ። እቲ ዝለዓለ እኮ እዩ። ሎማዓንቲ እኮ ዳርጋ ኩሉ ሰብ ስራሕ ኣይከይድን ዘሎ፣ ኩሉ ክኢሉ ዘሎ። ኣርባዕተ ሰባት ኢና ተለሚና መፂና። ኤክስትራ ክወሃብ ኢኹም ተባሂልና። ክንደይ ልማኑ። እወ። ምክንያቱ ሎማዓንቲ ኩሉ ባኒ ዋላ ጉግል ኣይረኣኽን እንዲኺ። ባርኑ ሓቢሩ ተጠንቀቁ ተባሂሉ። የለን በቃ ጠቕላላ ዋላ ንፋስ ክትረክብ ኣይትኽእልን። እወ እወ እወ፣ ich hab ein Video gemacht darüber, ja. Ich weiß, ኣብ ዩቲዩብ ኣለካ እንታይ ክትገብር ትኽእል እንድሕር ሃሩር ኣሎ ክንድዚ። ያ ብርክ und dann ቫይታሚን ከዓ እዚ ሚነራልስ የድልየና እዩ። እኹል ስተይኹም und dann ያ ኣብቲ ቪድዮ ረኣዮ ብዝያዳ ኣብኡ ኣስሚዐዮ ነይራ። ሳብስክራይብ ከገይረ ነይረ እቲ ናትኪ ብዙሕ ኣብ ቲክቶክ ኣብ ዩቲዩብ ገለ ስለ ዘይነጥፍ እየ። ኣብ ናይ ሓበሻ ገለ ብዙሕ ኣይኮንኩን። እቲ ወረ ወዲ ወረ ብዙሕ ስለ ጭንቀት ጥራይ ስለ ትሰምዕ ኣይርእየን እየ ኣነ። እዋ ኣብቲ ናተይ ጥራይ ዘይትኣቱ ናብ መን ኢልካ ናብቲ ካልእ ኺድ ኣላግስ። ሳብስክራይብ ገይርልክኒ ናትኪ ብዙሕ ኣይኮንኩን ኣይኣተኹን እምበር ሕጂ ለቅለ ነዊሕ ገይረ ኣለኹ እምበር ሓድሽ ኣብቲ ናትኪ ክኣቱ እየ ሕጂ ደኣ ክርእየ። እወ ረኣዩ ኢኻ ናይ ንዓኹም ኢለ እምበር ጠቃሚ ብዙሕ ኢንፎርሜሽን ኣሎ ኣሕዋተይ። ኣብ ዘለኹሞ ዓዲ ደቂ ጀርመን ጥራይ ዘይኮንኩም ከማን ኣብዚ ቀረባ ግዜ እዚ ከዓኒ መደብ ይሰርዕ ኣለኹ ክነግረኩም እየ። ንሳትኩም ተኸታተሉኒ ኣብኡ ኢኹም ትረኽብዎ ሽዑ ኣብ ክልቲኡ ክሰቕሎ ክፍትን እየ። ቀንዲ ግን ኣብቲ ዩቲዩብ እየ ዝሰቕሎ መብዛሕትኡ። ኣብዚ ቲክቶክ እኳ ብዙሕ ኣይኣትውን እየ ሓቂ ሓይሽ ጸሊኤዮ ቁሩብ እየ። ያ። Besser, besser, ja. Ja, nein, das ist headache እዩ ስቕ ኢልካ ያ። ኩናት እዩ ናይ ሓይሽ ሓፈሻዊ ኣብቲ በይንኻ ገለ ዝበልክዮ ሓቂ ዘረባ ኣነ በይነይ እንድሕር ተኾነ ትፈልጢ ህያብ ናተይ እንዶ I don't know ናተይ ሜንታሊቲ ድዩ ዋላ ዝኾነ ሓበሻ ኣብዚ ዓዲ እንታይ ድዮም ዝብሉ፣ ናይጀርያ እኮ እዮም ዝብሉ ንዓይ። ምስ ሓበሻ እዩ፣ ብሓበሻ ዘይፈልጠኒ ሰብ ብዙሕ ኢና። ናይጀርያ፣ ገሊኦም ከዓ ጋምቢያ፣ ብራዚል ይብሉኒ፣ ገለ መለ። ኣውፂኦም ሓበሻ ዋላ ባዕሎም። ሕጂ ዘይተቐርብ ኮንካ ኮይኑ። ሓፈሻዊ፣ ሄርሞት፣ ሓፈሻዊ፣ እንታይ ሲ፣ በይነይ እንድሕር ተኾይኑ ዝያዳ ንዓይ ጽቡቕ ዝስምዓኒ። ምስ ሰብ እንድሕር ብፍላይ ቀደም ሕጂ ኣብ መጀመርታ ሓድሽ ከለና ትዝክሮ እንድሕር ኮንክሲ፣ እቲ ሰብ ብልቡ እዩ ዝቐርብ ነይሩ፣ እቲ ሓበሻ። ተነዋል ዝኾና፣ ንሕና ዋላ ንሳቶም እቶም ኣወዳት ገለ፣ በቃ ምሻሎ ናይ ልብኻ ኢኻ ትቃራረብ፣ ጥንኩልኛ ኣይነበረን። ተረዲእኪ? ኩሉ ጓል ይኹን ወድሲ፣ ቅድሚ ሕጂ ዝነበርናን ሕጂ ዘለናን ረእየ ምስ ሓበሻ፣ ዋላ ምስ ሰን ኣሕዋትና። በቃ፣ ከምቲ ናይ ቀደም ቅርብ የብልናን። ማራ ኢና ተረሓሒቕና። እቲ ዘምፅኦ እንታይ መስለኪ? ዘይምርዳእ ዘምፅኦ ቋንቋ። ብፍላይ ኣብ ሓበሻና እንታይ ሽግር ኣሎ? ፖለቲካ ሓሚስና እዩ። ኣብ ነንሕድሕድካ ዘይምርዳእ፣ ኣውራጃ፣ ካልእ ካልእ ብዙሕ ነገራት ተሓዊሶ። ሕጂ ካልኣይ ከዓ ዋላ ከም ገለ ኢልካ ዋላ ክትራኸብ እንድሕር ሓሲብካ ክትረዳዳእ ኣይትኽእልን። ሓደ ቋንቋ ከለካ ትግርኛ እንተተዛረብካ ብትግርኛ ዘይትረዳዳእ ምዃንካ እዩ። እቲ ቋንቋ እቲ ፀገም ዋላ እቲ ኣተሓሳስባ እቲ ፀገም ኣይርዳእካን። ሕጂ ቅርብ ተልካስ ዋላ 5 ደቂቕ ከይፀናሕካ ከለካስ ነዲድካ ትምለስ፣ ተቓፂልካ ትምለስ። ኣይርዳእካን። ዋይ ይገርመኒ። ዋላ ንኣብነት ሕጂ ኣነ ዘጋጠም ሲምፕል ሲ ሓደ ግዜ ድሕሪ ክንደይ ኣብ መገዲ ምስ ሓበሻ ተራኺብናስ ሓደ ሲ ነብሱ ፅቡቕ ስለ ዝነበረ ቀጢን ስለ ዝነበረ ኣነ ከምዚ ኮምፕሊመንት ብባህረይ ክፈቱ መዓት እዩ ሰብ ምልኣት ተፈጥሮ ይኮነ። ሕጂ ምሳይ ነይሩ ሓደ ዓርከይ ሓደ ሰብ ኣሎ ንሱ እዩ ዝኸድ። ኦ፣ ኮኮ፣ ኣስፊሱ። ካን ዛኸ። Kannst du nehmen alles? Nein, eine, nur eine, danke dir. Okay, kein Problem. Hast du Feuer? Ich glaube, es sind Leute, oder? Ja. Nein, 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 glaube ich nicht. Es gibt niemand hier. Weil es ist zu viele Hitze, ja. Keine Sorge. Später kannst du mir geben. Entschuldigung, wir haben ሕጂ ንሱ ኢና መብዛሕትኡ ንኸይድ። ሕጂ ከዓ ነራ ነርና ኢና ንሱ ንራኸብ። ሕጂ ኣጋጣሚ ተራኺብናስ ምሳይ ዝነብር ገጅፍ ነይሩ። ስፖርት ገለ ሕጂ ሓቂቑስ፣ ዋ፣ ኣታ ንስኻ ደኣ ክትቀጥል መዓት ኮንካ ደኣ ገለ ዓይነት ገለ ገለ። ሕጂ ኣነ ከዓ እንታይ ኢለሲ፣ ከምዚ ናእዳ ስለ ዝፈቱ እዩ። ፖዚቲቭ ነገር ኢኻ ትወስድ፣ ምሽ? ሕጂ ኣነ ብባህሪ ፖዚቲቭ ኤነርጂ እዩ ዘለኒ። ኣነ እንታይ ኢለስ፣ ኮምፕሊመንት ኮይለ፣ ዋው፣ እታ ናትካ ከዓ እምበር ናቹራል። ናትኻስ ክጽበ መዓት፣ ንስኻስ ሃለኽ ኣይትብል፣ ስፖርት ኣይትሰርሕን፣ ገለ በለ፣ ገለ ተበኮስ። እንታይ ማለትካ እዩ? ኣንታ ሓቁ እባ እቲ ትግራዋይ ደራፋይሲ ብነብሰይ ኢሉ እዩ ክደርፍ ኢሉ። ያ፣ ያ። ትግርኛ ተረዲእኪ? ሲምፕል እያ። ስለዚ እንታይ ማለትካ እዩ ተበልኩሲ፣ ባ፣ ብሰብካ ኢኻ ትህረም። ኦ፣ ይቕሬታ በል፣ ናተይ ጌጋ ተኮይኑ። ሕጂ እንታይ ንምባል ዝብለኪ፣ ዋላ ከምዚ ክተዕልል ኢልካ ቀሪብካ፣ ከምቲ ናይ ቀደም ኣይኮነን። በቃ እቲ ኔጌቲቭ ኤነርጂ ጥራይ ተቐብሎ። መብዛሕትኡ እቲ ኔጌቲቭ እዩ ዝቕድሞ ካብቲ ፖዘቲቭ። ኣይትረዳእን። Aber warum, weißt du, warum das so ist? Warum ist das so? እንታይ ኣነ ከም ዝርድኣኒ፣ ሓደ እቲ ስትረስ ኣለዎ ሰብ ቀዳምነት፣ ያ፣ ሓደ ስትረስ ኣለዎ። ካልኣይ ኣብ ርእስኻ ዘይምትእምማን፣ ኮንፊደንስ የለን። ተረዲእኪ? ሳልሳይ ከዓ እንታይ ኣሎ? እቲ ጸገም እቲ ከም ዝበልኩ ናይ ፖለቲካ ዶ ናይ ገለ ኣብዚ ሜዳ ትፈልጢ ኢኺ፣ ኣሕዋትና ኮኑ ዓበይቲ ሰባት ሲ፣ ንሕና ክንረዳዳእ ዘይደልዩና ሰባት ኣለዉ። ፋሕ ፋሕ ኣቢሎምና፣ ፈሪሖምና እዮም። ከም ዘይረዳዳእ ገይሮም፣ ከም ዘይንተሓቋቆፍ ምስ ኣሕዋትና፣ ከም ዘይንተሓቋቆፍ ገለ ገይሮምና፣ ሰሪሖሞ ብሓጺሩ። ያ፣ እቶም ብራቮ። ባህሪ ሰባት ሰሪሖሞ። ተረዲእኪ? ክንዋሰብ ኣይደልዩናን፣ ንሕና ብሓደ ክንእከብ ኣይደልዩናን፣ ሰሪሖምሉ እዮም ባይዘ ነዊሕ ዓመት። ሰሪሖምሉ ከዓ ተጠቒሞምሉ ከዓ ይሰርሕ ኣሎ። ሕጂ በይነይ እንድሕር ተኾይነ ግን እመኒ ሓደ I swear to God ብጣዕሚ እዩ ጽቡቕ ዝስምዓኒ። ጽምዋ ተሰሚዕና ኣይፈልጥን። ሳምታይምስ ኣነ በይነይ ኣይብልን፣ ኣምላኸይ ምሳይ ኣሎ፣ ካልኣይ ከዓ ነፍሰይ ምሳይ ኣላ። ኣብ ያ፣ ዝፈትዋ ብራቮ። ነፍሰይ ምሳይ ኣላ። ምስ ነፍሰይ ይረዳዳእ። ኦ፣ ያ። ሓደ ከዓ ጎረቤት የለን፣ ደቶ ቀጻሊና ከምሱ ነይራ ነይራ ከምሱ ይራኸብ እዩ። ሕጂ በቃ ይስማዓኒ፣ ጽቡቕ ይስማዓኒ። በይነይ እንድሕር ተኾይኑ ፍሉይ ዓይነት፣ ኣነስ ወረጋ ይርድኣኒ፣ ሓደ መዓስ ግዜ ጠፊኡ ገለ መለ ቢዚ ስለ ዝኾንካ ኣብ ስራሕኻ ኣይርድኣኒ። ሕጂ እንታይ ንምባል ከም ዝብለኪ ዘለኹ፣ ብፍላይ ኣብዚ ሕጂ ግዜ ምስ ናትና ህዝቢ ክትረዳዳእ ኣይትኽእልን። ብፍጹም ተኣምር ዋላ ነዊሕ ክትጓዓዝ ኣይትኽእልን። 3 ወርሒ ወይ 2 ወርሒ ዕድል ጌርካ ተተጓዒዝካ ግድን ኢኻ ተጣቓጢኻ ገለ ሰዓት ሰዓት። ያ፣ ያ፣ ተረዲእኒ ሓቂ። ሕጂ በይንኻ ምዃን ኩሉ ግዜ ጥዑም እዩ። I swear፣ ኣብዚ ሕጂ ግዜ ናትና ህዝቢ፣ I swear፣ ከም ዝበልኩ ጽቡቕ እኮ ምስ ሓበሻ ክትሕቆፍ፣ በቃ ምሻሎ ከም ሓቂ እኮ ንሕና እኮ ሓበሻ ነንሕድና ክንተሓጋገዝ፣ ኣጆኻ ክንበሃል፣ ክንጸናናዕ እዩ ዝግባና። ግን የለን፣ ኣይንነብሮን ኢና ዘለና። ትርኢ ኣለኻ ኣብ ቲክቶክ ሲ ምልእቲ መዓልቲ ክጻረፉን ክበኣሱን ኣለዉ። ኣብ ናይ ኤርትራዊ ጥራይ ይኮኑ ዘሎ። ኣብ ካልእ ቦታ እንድሕር ተረኺቡ ናይ ኢትዮጵያ ርኢ። በቃ ሓሳብ ፊልም ይሰርሑ፣ ኮሜዲ ይሰርሑ፣ ፍቕሪ ትርኢ፣ ገለመለ ኖርማል ኢኻ ትርኢ። ኣባና በቲ ከይድና ኣንቲ ከም ዝበሃላ እተን ኣዋልድ እቶም ኣወዳት ከዓ ኣንቲ ከምዚ ዶ ከምዚ በቃ። ያ ያ። ሰለስተ ካብ ቲክቶክ ኣይሰምዕን፣ ብጀካ ባእሲ ፅልኢ ካልእ ኣይሰምዕን። ግን ዳዊት ሓወይ ቫይስቱ ሓደ ነገር ክርድኣና ኣለዎ። ሓደ እቲ ስትረስ እንዲ ከምኡ ዝገብረኒ ዘሎ ፈትዩ ይኮነን እቲ ሰብ። ያ ሓደ እዚኣ ክትርድኣና ኣለዋ። ኣነ በሃሊት እየ ማለት እዩ። ኤንድ ግን ሓላፍነት ኩላትና ምዃኑ ከዓ ክርድኣና ኣለዎ። ክንቅይሮ ምሽ እዝን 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 ክፉእ ኣሎ ትብል ኣለኻ። ሶ ሓላፍነት ኩላትና ከዓ ኒኡ እቲኦም ከምኡ ንሓስብ ከምዚ ንስኻ ትብሎ ዘለኻ ፅቡቕ ኣለኻ እንዶ ኩሉ ነጥቢ ኣብ ብዙሕ ነጥቢ ከምኡ ኮይኑ ስኒ ከምኡ ክተርፍ ማለት ኣይኮነን። ከምቲ ናብ ክፉእ ዝተቐየረ ናብ ፅቡቕ ከም ንቕይሮ ከዓ ክንርዳእና ኣለዎ። ከምኡ ከዓ ክንፅዕር ኣለና። ተረዲኻኒ? ከምኡ እዩ እሞ በቃ ክላ እዚ ከምዚ እዩ። ኦፍ ኮርስ ኣነ ከማን ንባዕለይ ከምኡ ይብል እንዴ ሳምታይምስ ስለ ዝስችወካ ከማን። ግን እስኻ ኸ እንታይ ትገብር ኣለኻ? ሕጂ ንኣብነት ነብሲ ንዓኻ ዘይኮንኩ ብጠቕላላ እንዴ ብሓፈሻዊ ኣነ ስኒ እንታይ ይገብር ኣለኹ? What do I contribute? እንታይ ይገብር ኣለኹ መታን ክቕየር? ኣነስ እንታይ ተራ ይፃወት ኣለኹ መታን ክቕየር? ተቐቢልካዮስ በቃ ብኡ ጌርካ ጠፊእካ ኣለኻ ካብቲ ሕብረተሰብ ወይ ድማ እስኻ ኸ እንታይ ትገብር ኣለኻ? ነብሲ ወከፍ ካባና ሓደ ነገር ደስ እንድሕር ዘይብለካ you have to change it, you know። እስኻ እንድሕር ግን ዘይተበገስካሉ ተቐቢልካዮ እቲ ክፉእ ጥራይ ክላ ከምኡ እዩ እንድሕር ኢልካ ክቕየር ኣይክእልን እዩ። ነብሲ ወከፍ ካባናስ ሓደ ኣብ መንጎ ኣትየክ እምበር፣ ኣብ መንጎ ኣትየክ እምበር ኣጀና ሓፍተይ ከምዚ እንታይ ዶ ጌርካ ቀልባ ምሳይ ምስላ ልባ ምስ ተበሳ ኢኺ ጌርካ ዘራረባ እንታይ ለምስለኪ ክንደይ ግዜ ፈቲና ተዛሪብና ኣለና ኣብዚ ሜድያ ፍቕሪ በጃኹም ነብል ንተሓቋቆፍ ነብል ገለ ገለ ከምኡ ኢልካ እንድሕር ትዛረብ ኮንካ ኣይ እዚ ኸዓ ርኪብ ለባም ለባም ፃወት ይብለካ። ረአ እዚ ናይ ሓበሻና ረአ ክነግረካ እዩ ሕፅር ዝበለ እዞም ናትና ኤርትራን ረአ ከምዚ ኖርማል ቁም ነገር ትዕሎ ወይ ከዓ ከምዚ ንፍቕሪ ኢልካ ክትዝምር ኢልካ ወይ ከዓ ከምዚ ንግበር ኢልካ ትዝምሮ። ኣነ ሕጂ ኣብ ቲክቶክ ተሪኸስ ትግርኛ ከምዚ እንዳበልኩ እየ ዝዝምር ነይረ ኣነ። ኣሕዋትና ፅቡቓተይ ከምዚ እንዳልኩ እየ ዝዝምር ነይረ። እንታይ እዩ ዝብለካ እቲ ሰብ ለባም ለባም ትፃወት ዘለኻ እዩ። ናባኻ ይመፅኡ ኣይሰማዓካ ንዓኻ እንታይ እዩ ዝገብር ንስካ ናብቲ ፅሉላት ዝሰምዕ እዩ ዝኸይድ። እቲ ህዝብና ሓሚሙ እዩ ዘሎ። ሕጂ ንኣብነት ሕጂ ረአ ኣብ ናትኪ ገዛ ትርእየን ኣብ ናይ ሞኒካ ኪዲ ወይ ከዓ ኣብ ናይ ትፃረፉ ሰባት ርእዮም 5,000 6,000 ኣብኡ ፀንሑ። I know, I know። ብኸምኡ ከዓ ብዙሕ ኣይመፅን እየ ኣነ ያ because my time is also very valuable። ናይ ሓቅኻ ኢኻ፣ ሓቅኻ ኢኻ፣ ምሳኻ ኣለኹ። ግን ከምኡ እንዳኾነ ከማን you know ኩላትና እስኻ ናትካ ትገብር ኣነ ናተይ። ኣነ ሕጂ ንኣብነት ርኢኻ ዩቲዩብ ቀደም ክሓድጎ ይግባኣና። ኣነ ብናተይ ረኣዮ እሞ ክንደይ ሰሪሐ ኣለኹ። ወላ ሓደ ግን ትርፊ ዘይብሉ ስራሕ እዩ። ተረዲኻኒ? ግዜ ናተይ ሱቕ ኢለ እየ ዘባኽን ዘለኹ በቲ ዩቲዩብ ድዩ በዚ ቲክቶክ። ግን ሎንግ እንድሕር ሓሲበሉ ግን ከምኡ ኣይሪኦን እየ ቢኮዝ እቲ ሕልና ናተይ ዘፍቅደለይ ሕልና ዝእዝዘኒ እስከ ኣነ ናተይ ኮንትሪቢዩሽን ይህብ ኣለኹ ነቲ ሕብረተሰብ ዝተረድኦ ይርድኦ። ዘይተረኣየለይ ዩቲዩብ ቀደም ክሓድጎ ዝግባኣኒ ይቕፅሎ ኣለኹ። ስለምንታይ እንተልካ because I want to give something back, you know፣ ገለ ነገር ስኒ። እወ ሕጂ እዚ ዕላማ ናትኪ እዚ ዕላማ ናትኪ ስለምንታይ ዘይተረኣየለይ ኣይበፃሕኽዎን እወ ኣይተዓወትኩሉን። ግን እቲኦም ውሑዳት ዝጥቀምሉ ከማን ስኒ ኦልሬዲ ኣብኦም ተዓዊተ ኣለኹ። ግን ውሑዳት እዮም። ነቲ ኣነ ዝፅዕረሉ ዘለኹስ ማራ ውሑድ እንድዩ ግን ይቕፅሎ ኣለኹ። ሕጂ ብዙሕ ሰብ ይብለኒ እንድዩ ዘይትሓድግዮ ብሕልፊ ኣብ ቤተሰበይ እቲ ሰባት ዝፈትውኒ እዋ እንታይ ገዲስኪ ሕደግዮ እንዶ ክላእ በሊ ስቕ ኢልኪ ክትፅዕሪ ዘለኺ ንመን ኢልኪ ገለገለ ይብሉኒ። ኣነ ግን ከምኡ ኣይሪኦን እየ። ተረዲኻኒ? ስለምንታይ ከ ዘይተረኣየለይ ኢልኪ ሓሲብኪ ትፈልጢ ዶ? ኣቤት? ስለምንታይ ከ ዘይተረኣየለይ እቲ ቪውስ ዘይረአ ዘሎ ኢልኪ ሓሲብኪ ትፈልጢ ዶ? ያ ይፈልጦ እየ። እወ እወ እቲ ምኽንያት ይፈልጦ እየ። Yes, I know, I know። ምኽንያት እንታይ? ምኽንያት እንታይ እዩ? ኣብ ትኽክል ስለ ዘየሎ ሓንገሎ ነቲ መብዛሕትኡ። Thank you. That's my, that's my I know። ኣንቶይ ከም ኣርእስቲ ኣምፅዮ ነይረ እንደ እዚ ዩቲዩብ ናትና እቲ ምክንያቱ ቪው 6,000 8,000 ኣብ ወረ ጠኒሳ ሓሪሳ ክብል ኣብኡ ክእከብ ስለ ዝውዕል ዘሎ ወይ ክነግረክ ናትኪ ዩቲዩብ ክረኣየልኪ እንድሕር ተኾይኑ እንታይ ክትገብሪ ኣለኪ መስለኪ? ኣውራጃ ክትፀርፊ ኣለኪ፣ ፖለቲካ ክትዛረቢ ኣለኪ፣ እንደገና ከዓ ወረ ክተምፅእ ኣለኪ። ዝጠነሰት እንዳሓረሰትን ተረዲእኪ ዝተፃዓረትን ዝተፋትሑን ዝተዓረቁን ገለመለ እንዳልኪ ወይ ከዓ ንትግራይ ህዝቢ ትግራይ ክትፀልእ ክትክእል ኣለኪ ናትኪ ዩቲዩብ ክረአ ትኽእል። እወ I know። ህዝቢ ትግራይ ከም ድሌት ክትጭፍጭፍዮን ክትፀርፍዮን ኣለኪ። ሽዑ ኩሉ ሰብ ናትኪ ቪው ክመፅእ። ምክንያቱ ሕጂ እዚ እንታይ ዘርእየኪ መስለኪ? ፐርሰንቴጅ እንድሕር ተሪእኽዮ እቲ ናትና ህዝቢ ናይ መወዳእታ ደንጉ ከም ዘሎ እዩ ዘረድኤካ፣ ሓሚሙ ከም ዘሎ እዩ ዘረድኤካ። ተረዲእካ? ኣይ ኖ፣ ኣይ ኖ፣ ኣይ ኖ፣ ኣይ ኖ። ባዕለይ ኣብቲ ዩቲዩብ ከማን ይብሎ እንደ ወይ ኣብዚ ዓንቶ ከማን ኣረዲኦም ነይረ። እቲ መስትያት ናይቲ ሕብረተሰብና እዩ። You're right። 100 ካብ 100። ዳዊት ሓወይ፣ እስኻ ተረዲእካ፣ ኣብ ሓደ ክስታይና ዘለና። ግን ኣነ እንታይ እየ ዝብል መሲልካ፣ እስኻ ንእሽተይ ትገብር፣ ኣነ ንእሽተይ ነገር ይሰርሕ፣ ካልእ ከዓ ከምኡ፣ ኩላትና እንድሕር ነንእሽተይ ኮንትሪቢዩሽን ጌርና ኣብቲ ጉዳይ፣ ሽዑ ጥራይና ክንቅይሮ ንኽእል። እዚ ህዝቢ ሕጂ ብዙሕ ሓሚሙ ዘሎ፣ ኮሌክቲቭ ሂሊንግ፣ ኮሌክቲቭ ሂሊንግ ክነበግስ እንድሕር ኮይና፣ ብሓንሳብ ክንሓዊ እንድሕር ኮይና ካብዚ ዘለናዮ ጉዳይ፣ ነናትና ኮንትሪቢዩሽን፣ እቲኦም ደሓን ዘለና ንበሃል ዘለና፣ ንሕና ከማን ጥዑያት ማለት እኳ ኣይኮናን፣ ዳዊት ሓወያ፣ ግን ደሓን ዝኾንና ንበሎ። ጌጋ ናትና ነፍሲ ወከፍ ግድን እዩ። ኣቤት? ጌጋስ ናትኩና ነፍሲ ወከፍ እኮ ሰብ ኣለዎ እኮ። እሱ እኮ ኮነ ዝዛረብ ዘሎ ኣብቲ ፀርፊ፣ ኣብቲ ሕማቕ ዝዋፈር ዘሎ ሰብ እዩ እምበር፣ ጌጋ ደኣ እሞ ሙሉእ ኣካላትና ጎደሎ፣ ኣይ ናይ ፐርፌክት ሰብ ኣሎ ድዩ? እወ፣ እወ። ግን እንታይ ድዩ ከዓ መሲልካ ዳዊቶም? እዚ ሓደ ክትፈልጥ ዘለካ፣ እቲ ሰብ ፈትዩ ኣይኮነን። ዓንተወይ ከረድኦም ፈቲነ። You know, when your nervous system is not right, ያ፣ እቲ ነርቨስ ሲስተም ናትካ እንድሕር ኣብ ትኽክል ቦታ ዘየለ፣ ወላ ሓደ ክትገብር ኣይትኽእልን ኢኻ። እንታይ እዩ ደስ ዝብለካ? ሞር ኮምፎርት ዝስምዓካ፣ ሪላክሴሽን ዝስምዓካ፣ ቆሎ ጥጥቆ፣ እቲ ሓንጎልካ ካብኡ ንላዕሊ ፕሮሰስ ክገብር ኣይክእልን እዩ። ማይክሮፎን እሞ ኣጥፋእያ፣ ማይክሮፎን ፕሊዝ። ይርብሸኒ። ጽናሕ እሞ፣ እወ፣ ኣነ ከማን፣ እወ፣ የስ ፕሊዝ። ክትዛረብ እንድሕር ደሊኻ ትኸፍታ ባዕልኻ። እሺ፣ ይርብሸኒ። ኣነ ሴንሲቲቭ እየ ሓወይ። ናተይ ነርቨስ ሲስተም ከማን it's not ትኽክል፣ you know። እሱ ይመስለኒ። ኤኒወይ፣ እንታይ ድየ ክብለካ ደልየ? ኩላትና ጸገም ስለ ዘለና፣ ናይቲ ሓደ ይውሓድ፣ ናይ ይዕበይ፣ you know, we have to heal together። ኮሌክቲቭ ሂሊንግ ዝበሃል ኣሎ። ኮሌክቲቭ ሂሊንግ ማለት ከዓ፣ you know፣ ብሓንሳብ ስኒ ክንሓዊ ክንፍትን ኣለና። እዚ ከዓ እቲኦም ደሓን ዝኾኑ፣ ጭራሽ ዘይሓመሙ ወይ ብብዝሒ ዘይሓመሙ፣ እሳቶም ሽዑ ነናቶም ኮንትሪቢዩሽን ክገብሩ ኣለዎም። You know፣ ኮንትሪቢዩሽን ማለት ከዓ ኣነ ዩቲዩብ ይሰርሕ ኣለኹ፣ እስኻ ንኣብነት ኣብዚ ገዛ ትኸፍት፣ ንመንእሰያት ተማኽር። ርእየካ እንደ ቅድሚ ሕጂ እኳ የለልየካ እየ፣ እስኻ እንድሕር ኮንካ ዳዊት ሓወይ። ቅድሚ ሕጂ ተራኺብና ነርና። ኣብ ምንታይ ኢና ተራኺብና? ይዝክሮ እየ፣ ኣብቲ ናይ ሓውና ቅድሚ ዓሚ ዝነበረ እቲ ጉዳይ ምሽ ዶ? እስኻ ኢኻ ሓቀይ፣ ኣብ መጀመርያ ግዜ ዝተራኸብናላ፣ ብድብድቡ ክብለካ ጥራይ እየ፣ ናይቲ ሓውና ዝተፈጸመ ጉዳይ ኣብኣ ኢና ተራኺብና፣ እንድሕር ዘይተጋገኹ፣ እስኻ እንድሕር ኮንካ። ከምኡ እየ ሕጂ ዘኪረካ ዘለኹ ኣነ። In any case፣ ኣብዚ ብዙሓት ስለ ዝኾንኩም ኩላትኩም፣ ያ፣ ያቮል፣ እወ፣ ዘኪርኒ፣ እወ፣ ርኢኻ፣ ኣይርስዕን እየ ኣነ። እቲ ጽቡቕ ናተይ ኣይርስዕን እየ፣ ገርመካ። ዝኾነ ድምፂ ኣይርስዕ፣ ስእሊ፣ ኩሉ፣ መልክዕ ሰብ ኣይርስዕ። ሶ፣ ኣነ እንታይ ክብለካ ይደሊ፣ ኩላትና ኮሌክቲቭ ሂሊንግ ክንገብር እንድሕር ኮይና፣ በብናትና፣ እስኻ ገዛኻ ከፊትካ ኣጆኹም ትብሎም፣ ወይ ዝኾነ ምኽሪ ናይ ስራሕኻ ድዩ ዘሎ፣ ዝኾነ ነናትና ኣፍልጦ ኣለና። ናይ ትምህርቲ ጉዳይ ኣይኮነን ከዓኒ። ነብሲ ወከፍ ነናቱ ኣፍልጦን ብሉጽ ጎንን ኣለዎ። ነናትካ ብሉጽ ጎኒ ሒዝካ ከዓ ነናትካ ትኸፍት፣ ነናትካ ተበግስ። ተረዲእካኒ? ኣነ ብናተይ ዓቕሚ ብዙሕ እየ ዝፍትን ዘለኹ። Bewerbungsunterlagen፣ ኣፕሊኬሽን ስራሕ እንድሕር ደሊኹም፣ ኣብቲ ናተይ ቲክቶክ ፕሮፋይል ኣቲኻ ታሕቲ ኸድካ ኣብኡ ዳውንሎድ ክትገብሮ ትኽእል ኢኻ። ከመይ ጌርካ ንስራሕ ክትሓትት ትኽእል። እዚ ሕጂ ኣብዚ ቀረባ ግዜ መሊሰ ዘምጻእክዎ እምበር ቀደም ዝሰቐልክዎ እዩ። እዚ ኩሉ ናይ ቀደም ዝሰቐልክዎ እዩ። እቲ ሰብ ግን ኣይፈትሾን እዩ። Because I can see ክንደይ ሰብ ዳውንሎድ ገይርዎ ኣብ መዓልቲ፣ ክንደይ ሰብ ፈትሽዎ፣ ክንደይ ሰብ ተንኪፍዎ። እቲ ናተይ ዝኾነ ነገር ኩሉ ስታቲስቲክ ይመጻኒ እዩ። እቲ ሰብ ኣብ ከምኡ የለን። ግን ይነግረኩም፣ ይደግመልኩም ከኣ ኣለኹ ክሳብ ናብ ኩሉ ዝበጽሕ። እቲ ሰብ ከኣ ደሓን ዝኾነ ከኣ ነቲ ናተይ ስራሕ ተረዲእዎ ዘሎ እሱ ከማን ኣይሕግዘንን እዩ። ሼር ክትብልዎ ኣለኩም። ስለምንታይ ሼር በልዎ ዝብል መታን እቲ ሰብ ስኒ እቲ ክፉእ፣ እቲ ጸጽቡቑ ከማን ሼር ክበሃል፣ ናብቲ ህዝቢ ክበጽሕ። ኣነ ቪድዮታት ዝሰራሕኩ ብእውነት ቀሊል ጉዳይ ኣይኮነን። ሪሊ ብዙሕ ካብቲ ኢንፎርሜሽን ኣነ ዘምጻልኩም ከማን ከፊልካ ትረኽቦ ጥራይ እዩ። ከፊልካ ትረኽቦ ግን ብጥርሑ ስለ ዝኾነ ግን ማንም ሰብ ዋግኡ ኣይትርድኦን። ዋጋኡ ኣይትርድኣካን። ተረዲኻኒ? ብናተይ ቪድዮታት በቲ ትኽክል ምኽሪ ዝኸዱ ከዓ ክንደይ ሰባት ኣሽሓት ረኺቦም ኣለዉ። ብመገዲ ካሕሳ ድዩ፣ ብዝኾነ መገዲ ስኒ ባዕሎም ዝመስከሩለይ ኣብ ዘለዉ፣ ብመንገዲ ኢንቨስትመንት ድዩ፣ ረኣይዎ እቲ ቪድዮ ናተይ። ገሊኦም ኣብዚ ባዕሎም ዝነገሩኒ፣ ኣብዚ ላይቭ ከለኹ፣ ዋው፣ በዚ እቲኣ ናትኪ ቪድዮ ርእየ 15,000 ካሕሳ ሂቦምኒ፣ ዒስራን ገለን ሽሕ ሂቦምኒ፣ 10,000 ሂቦምኒ ዝበሉኒ ኣለዉ። ኣብዚ ኣጋጣሚ ኣብዚ ላይቭ ዝኣተኹ ምስኦም ኣይተቋፀርኩን፣ ባዕሎም ኣይፈልጦምኒ፣ I don't remember them even። ኣብቲ ገሊኡ ኣብ ዩቲዩብ ሰቒለዮ ኣለኹ። ብዙሕ ነገር ኣሎ፣ እቲ ሰብና ግን ኣብ ከምኡ የለን። ስለዚ ኤኒወይ ኣሕዋተይ፣ ናይ ኩላትና ሓላፍነት ምዃኑ ክርድኣና ኣለዎ። ኮምፕሌን ጥራይ ክንገብር የብልናን። ሰብና ከምዚ ኮይኑ፣ ሰብና ይርድኦን እዩ ጥራይ ዘይኮነስ፣ እስኻ ኸ እንታይ ትገብር ኣለኻ? እስኻ ኸ እንታይ ኣማሊእኻ? You know፣ ክትከስስ ኩሉ ግዜ ቀሊል እዩ፣ ክትፈርድ ቀሊል እዩ። ክትብገስ ኣለካ። ንእሽተይ ነገር ከማን ይኹን፣ ሓደ ግዜ ኣብ ሰሙን ላይፍ ናትካ ከፊትካ፣ ዝኾነ ኣርእስቲ ከፊትካ፣ እዝን እዝን ተጠንቀቑ፣ እዝን እዝን ግበሩ፣ እዝን እዝን ጽቡቕ እዩ ኢልካ ዝኾነ ምኽሪ ኣብዚ ክትልግስ ኣለካ። እቲ እስኻ ትፈልጦ። ኩላትና እንድሕር ከምኡ ጌርና፣ ሽዑ ባዕሉ እቲ ዩቲዩብ ድዩ እቲ ቲክቶክ ናትና ናብ ጽቡቕ ክቕየር ይኽእል እዩ። ኩላትካ ግን ኣኽ ክላእ ሓበሻ ከምዚኦም ከምዚ ጥራይ እዮም ዝገብሩ እንድሕር ኢልና ግን ኩላትና ዋ ንጽብሒት ደኣ ድሓር ደኣ ንመጻኢ ደኣ እንታይ ናበይ ኢና ክንጠፍእ? ኩላትና ፋሕፋሕ ክንብል ኢና። ኣነ በይነየ ዝፈቱ፣ 1,100 ቪድዮ ከዓ ኣሎ። በይንኻ ህይወትካ ግበር፣ ነዚ ሰብ ከምዚ ዓይነት ሰብ ኣይትቕረብ፣ ነዚ ኣይትቕረብ፣ ነዚ ኣይትቕረብ፣ ነዚ ሰብኣይ ኣይትሓዝ፣ ነዚ ኣጓል ኣይትሓዝ እንዳበልካ ዋ በቃ ናብ በበይንና ክንተርፍ ኢና ማለት እዩ። እዚ ከዓ ንወላ ሓደ ኣይጠቅምን እዩ። ንምሸቱ ዳዊቶም ተዛረብ። ኦኬ፣ ሕጂ ኣብ ቲክቶክ ሓድሽ ክንደይ ጌርክ ኣለኺ? ሓዳሽ ክትመስሊ። ኖ ኖ ኖ ኖ፣ ኣብ ቲክቶክ ልክዕ ፌብሩዋሪ ሳልሳይ ዓመተይ ረጊፀ። እቲ ፀገም ሕጂ ኣብዚ ዘሎ ሕጂ እንታይ መስለኪ? ኣብ ቲክቶክ ብዙሕ ሕጂ ፅቡቅ እንዲኺ ዘለኹ፣ እቲ ሓሳብኪ የኽብረልኪ እንዴ፣ መሰልኪ እዩ እቲ ዝበልክዮ ናይ ብሓቂ ቅኑዕ ከ ኣለኹ ይቕበሎ። ግን እንታይ ኣሎ ኣብ ቲክቶክ ሓዳሽ እንድሕር ተኾንኪ ሜቢ ኣነ እኮ ንባዕለይ እውን 2021 እንደ 22 እዩ ጀሚረ፣ 2022 ዝኸውን ዘሎ ያ 4 ዓመት ገይሩ ኣሎ ያ። ኦኬ። ኣብቲ ግዜ ዝነበርናሉ ከለና ንሕና ንዝኣቶ ዝነበረሉ 2022 ኩሉ ሰብ ናይ ፍቕሪ ጥራይ እዩ ነይሩ። ዋላ ተነዋዲ ዋላ እቶም ውዳት ገለገለ ክንደይ ሰብ እዩ ሰብ ዝፅዕር ነይሩ። በጃኹም ከምዚ ንበሎ፣ ከምዚ ንተዓረም፣ ከምዚ ንግበር፣ ከምዚ ንግበር ይብል ነይሩ። ሕጂ ኣብቲ ሜዳ እንድሕር ተነይርክሲ ዘይፀዓረን ዋላ በተን ኣሕዋትና ይኹን ኢቭን ክሳብ ዝሕጂ ስምዓት ኣዋልድ ኣለዋ፣ ኣውዳት እውን ኣለዉ። ኢቭን ይዛረቡ እዮም። እቲ ፀገም ዘይተረዳእኪ ዘሎ ንዓይ ኣነ ከም ዝተረዳእኒ ንዓኺ ዘይተረዳእኪ፣ እቲ ሰብ ነቲ ፅቡቅ ኣይኮነን ዝስዕቦ ዘሎ። እቲ ኔጌቲቭ ኢነርጂ ኣብ ውሽጢ ስለ ዝኣቱ ከምዚ ኣንቲ ዝበልኪ እቲ ኔጌቲቭ ኢነርጂ ስለ ዝፀልዎ እወ። ቀንዲ ሰብ ኔጌቲቭ ኢነርጂ ንዑ ዘጥቅዖ ካብ ፖዚቲቭ ኢነርጂ። Yes, I know. ሕጂ እዚ ኩሉ ሰብ ዝዛረቦ ነበረ ዘይሰምዖ ወይ ከዓ ንፅቡቅ ምስዓብ ጠፊእዎ እኮ ኣይኮነን፣ ይፈልጦ እኮ እዩ ሰብ። ተረዲእኪ? ዘይፈልጦ እኮ ኣይኮነን፣ ግን እቲ ንዑ ዝፀልዎ እዩ ዝኾኖ። ንኣብነት ሓደ ሰብ ካብ ናብ ቤተክርስትያን ኪድ ገለ ክትብሎ ወይ ከዓ ናብ መፅሓፍ ቅዱስ ኣንብብ ካብ ክትብሎ ኣብዚ ሕጂ ዘለናዮ ብፍላይ ሆሆ ክብል ምስ ሓራሙ ገለ ደስ ዝብሎ ሰብ እዩ ይበልና። Yeah, I know, I know, ዳዊት ሓወይ። እወ። እወ፣ ሕጂ እቲ ኔጌቲቭ ስለ ዝስዕር እዩ ዘይተዛረበ ኮይኑ ወይ ገለ ኣይኮነ ወይ ዘሎ ሓበሻ እኮ ኩላ ሰብ ቅድሚ ሕጂ ከምኡ ከትፍትን ነይራ። ቅድሚ ሕጂ ሲ መዓት ትምዕር ዝነበረት ተገምጢላ ሕጂ ተፃራፋይ ዝኾነ ሰብ መዓት ኣላ ተፀልያ። ተረዲእኪ? ያ ያ ያ፣ ኣብ ክንዲ ናብ ፅቡቅ ናብ ክፉእ ተገልቢጡ ኣሎ ማለት እዩ። ብራቮ። ተገምጢሎም ሕጂ ዛሳ ሕጂ እንታይ ብነብሱ ክፅዕር ኣለዎ ገለ ስለ ዝበልክ እንዴ። እወ። ዋላ ንሕና ሲ በጃኹም ፍቕሪ ንዘምር። ኣነ እዛ ኣብ ቲክቶክ ቅድሚ ሕጂ ተሪኸ ሲ ፍቕሪ እንዳበልኩ እየ ኣነ ቪድዮ ሸር ነይረ ቀፃሊ ትግርኛ ትግርኛ እንዳበልኩ ሸር ዝነበርኩ ሲ ንረዳዳ ንሕዋትና ንፋቐር ሓደ ኢና ምስ ኢቭን ሲ ኢትዮጵያን የሕዋት ኢና ከምዚ እንዳበለ ሲ ሸር ዝብል ነበርኩ ቲክቶክ ምናልባት ትርኢ ተነርኩ ኣነ። ብራቮ። ያ ያ፣ ርእየዮ ኣለኹ፣ ቀደም ይዝክሮ እየ ቪድዮታት ከማን። ቀፃሊ ሸር ከም ዝብል ነይረ። ሕጂ ርእየ እቲ ህዝቢ ግን እንታይ ስለ ዝኾነ ሕጂ ገዲፈ እየ ዝብለክ ዘለኹ። እወ። ናይ ፀርፍን ናይ ባእስን ነቲ ኔጌቲቭ ኢነርጂ ጥራይ ስለ ዝሰዓቦ ንፅቡቅ ስለ ዘይስዕብ ከተረድኦ ኣይትኽእልን ኢኻ። እዛ ሰው ሕጂ ክንፍትና ኣለና ስለ ዝበልክዮ እሞ ክንደይ ዓመት ሰብ ፈቲና እያ፣ ክንደይ ዓመት ሰብ ተዛሪባ፣ ክንደይ ዓመት ፈቲና እያ። ተረዲእኪ? እዚ ሓፈሻዊ ዝቑዳ ዝኾኑ እንታይ ድዩ መሲልካ ዳዊቶም ሓወይ፣ ሓቅኻ ኢኻ። እዚ ኩሉ ትብሎ ዘለኻ ሓቅኻ እንዲኻ። ኤነርጂ መዓስ እንዲና ንውድእ ከዓ ዝኽእልካ። In any case ግን እስኻ ሕጂ ንኣብነት ፅቡቅ እንድሕር ከይድካ ኦልሬዲ ፅልዋ ትገብር ኢኻ። ከምቲ እቲ ክፉእ ከማን ናብቲ ፅቡቅ ዘሎ ክፉእ ፅልዋ ዝገብር ዳዊቶም፣ እስኻ መች ከም ሓደ ውልቂ ሰብ ፅቡቅ እንድሕር ከይድካ ከማን ናትካ ፅልዋ ከማን ኣሎ። ኣይመስለካን እምበር ከይተረዳእካ ንሰባት ኣብ ከባቢኻ ዘለዉ ዝፈልጡኻ ዝነበሩ ደቂ ዓድኻ መተዓበይትኻ ደቂ ትምህርትኻ ጽልዋ ትሓድግ ኢኻ። You know, so ኣብ ህይወትካ ከማን ኮንሰንትሬት ምግባር ንባዕሉ ጽቡቕ ምግባር ከማን ኣብ ህይወትካ ኦልሬዲ ጽልዋ ኢኻ ትገብር። ብርካ ሓደ ካብቲ ሕብረተሰብ ኢኻ። ተረዲኻኒ? ጠፊእኻ ኣይኮንን በይንኻ ስለ ዘለኻ ሕጂ፣ you know, so እቲ ጽልዋ ስኒ እቲ ጽቡቕ ነቲ ብብዝሒ ኔጋቲቭ ስለ ዝኾኑ ንሳቶም ኔጋቲቭ በዚሖም ኣለዉ። ምሽ እቲ ኔጋቲቭ ማለት ብክፉእ ማለት ዘይኮነስ ናብ ክፉእ መገዲ ዝሓዙ ንበሎም እያ። ሕጂ ኣብ ማተማቲክስ ከማን ድሕሪ ርኢኹም ትዝክርዎ እንድሕር ኮንኩም ኔጋቲቭ ኤንድ ፕላስ ይናጸጉ እዮም። ኔጋቲቭ ፕላስ ኔጋቲቭ ግን ፕላስ ይኾኑ፣ ብሓንሳብ ይኾኑ። ሓቀይ? ሓቀይ ዳዊቶም? ስለዚ ከም ናይ ማተማቲክስ እዩ እዚ ከማን። ያ፣ ጽቡቕ ኣለኻ። ያ፣ ስለዚ ንሕና እንታይ ክንገብር ኣለና? እቲኦም ፕላስ ዘለና ፕላስ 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 ሞር ፕላስ ክነፍሪ ክንፍትን ኣለና። እስኻ ሓደ ከማን ጥቓኻ ዘሎ እንድሕር ኣፍሪኻ ካብዚ ኩሉ ሕብረተሰብ እኹል እዩ። ብርከ እቲ ሓደ ከማን ንኻልእ ከፍሪ ኣብ መንጎ ኣትየ ክምበር ዓይነይ ፓውዘ እንዳወደአት እንዳትኸይድ ዘላ ሓፈሻዊ ካልእ መስለኪ፣ ናይ ህይወትካ ክትመርሕ ትኽእል። ሲምፕሊ ሕጂ ንኣብነት ዩቲዩበር ተኾንካ ከምዚ ናትካ ሕጂ ምእንተ ርእሱ ስራሕ ስለ ዝኾነ ኣብኡ ከለኻ እቲ ናትካ ዕግበትካ ሰባት ጽቡቕ ሰባት ፖዚቲቭ ኢነርጂ ምባል ሰባት ምምዕባል ገለ ሕጂ ሰብ ክትገብርዮ ከለኺ ኣብኡ ስራሕ ስለ ዘለኺ የጸብቐልኪ። ኣባላይ ተረዲእኪ? ኣነ ኣብ ሜድያ ኣትየ ግን ከምዚ ክትገብር ኣለካ ከምዚ ክትገብር ኣለኪ ዝብለሉ ምኽንያት የብለን። ህይወትካ ክትመርሕ ዝኽእለካ ቅድሚ ሕጂ ተዛረብያ ማለት ሲሪየስሊ። ምኽንያቱ ኣነ ናብራ ኣለኒ ይቀየር ኣይቀየር ንዑ እዩ ናብሪ ተረዲእክኒ? ኣነ ንሓደ ሰብ ከምዚ ግበር ከምዚ ግበር ክብሎ ኣይክእልን። እንታይ ሕጂ መዛረቢ ቀንዲ ነጥቢ እቲ ናይ ያ እስኻ ሕጂ ከምኡ ተልካ ሕጂ ክስዕበክ ይኽእል እየ። ኣብ ናትካ ሕጂ ኣነ ይኣትዩ ዩቲዩብ ሕጂ ነዊሕ ኮይኑ ኣሎ። ብዙሕ ኣይኮንኩን ሓቂ ዘረባ ኣብ ናይ ትግርኛ ብዙሕ ኣይኮንኩን ኣብ ኔትፍሊክስ ዘድምዕ ግን ሓፈሻዊ ኣብ ናትኪ ይከታተሎ ነይረ ኣነ። ሕጂ እኳ ነዊሕ ኮይኑ ኣሎ ካልእ ትምህርቲ ስለ ዘለኒ ግዜ ረኸብኩ እምበር ይርኤ። ሕጂ እንታይ ክብለኪ የደልየ ኣነ ኦኬ፣ ከንዛቕ ሕጂ እንታይ ክብለኪ ደልየ ኣነ ሓፈሻዊ ህይወትካ ክትመርሕ እዩ ዝቐለካ ተረዲእኪ? ህይወተይ ክመርሕ እምበር ነቲ ሓደ ሰብ ይቀየር ኣይቀየር እንታይ ይምልከተኒ እንታይ ወደ ላጼ ድዩ ዕብየ ኣነ ሰብ ተረዲእኪ? ናይ ሓቂ ቅድሚ ሕጂ ተሰሚዕካ ከማን ትዛረቦ ነበርካ የፅርፈካ እዩ። ዋላ ንስኻ ትገብሮ ገለ መለሲ ክንደይ ሰባት ኣሕዋትና ኣለዉ እንዲ ብዩቲዩብ ይፅረፋ ይፅረፉ ገለ መለ ፅቡቅ ስለ ትዛረቡ ፅቡቅ ጥራይ ስለ ትዛረቡ ንፍቅሪ ስለ ጥራይ ዝዘመሩ። ሓፈሻዊ እቲ በይንኻ ምዃን ሳምታይምስ እቲ ሓበሻ ስለ ትሪኦ ዘለኻ ዋጭ ዋጭ ስለ ዝብል ዘሎ በይንኻ ምዃን ጥዑም እዩ ዝብለኪ ዘለኹ ንምንታይ መስለኪ? ኣብ ህይወተይ ኣነ ዘፅልኣኒ ክነግረካ ዓይነይ ትዕቢትን ተረዲእክኒ ትዕቢትን ንሰብ ምብዳል ኣብ ህይወተይ እዚአን ክልተ ነገር እዚአን ከፍርሓኒ መዓት እየን። ንሰብ ህይወት ምብዳል ምፅያቕን ትዕቢትን ከፅልኣኒ መዓት ፀርፊ ከዓ ኣይፈቱን እየ። ዛትስ ዋይ ካብኡ ክርሕቕ እንድሕር ተኾይነ ካብ ሓጢኣት ካብኡ ክርሕቕ ተኾይነ ክእለይ ጥራይ ዘለኒ በይነይ። በይነይ እንድሕር ተኾይነ ዝጎድኦ ሰብ የብለይን። በይነይ እንድሕር ተኾይነ ዝፀርፎ ሰብ የብለይን። በይነይ እንድሕር ተኾይነ ኣይሓጥን እየ። ካብ ሓጢኣት ካብ ትዕቢት ካብ ኩሉ ይወፅእ ኣለኹ ማለት እዩ። ዛትስ ዋይ በይነይ ምንባር የፍቅሮ ዝብል ኮይኑ እዚ ዝኾነ ሰብ በይነይ ክኸውን ከለኹ ሰብ ኣይረኸብኩ ገለ ክብል ኣነ ሰብ ይረክብ እየ ነብሰይ ይረክብ ኣነ ኣምላክ ከዓ ረክቦ እየ። ሕጂ ከምኡ ንምባል ዘምፅኦ ዘረባ እዩ እምበር ሓፈሻዊ ነቲ ሰብ ኣብዚ ክምዕር ገለመለ ግዜ ከጥፍኦ ገለመለ ሃለው ይቀየር ኣይቀየር እንታይ ይምልከተኒ ወሊደ እየ ኣነ። ተረሊ ባዕሉ ይቀየር ተብሉ ይቀየር ማለት ናይ ብሓቂ ሲሪየስሊ ቅድሚ ሕጂ ሰብ ናትካ ህይወትካ መሪሕካ ትኸይድ ከለኻ ሰላም ጌርካ ሕብረተሰብካ ኣኽቢርካ ንኣብነት ንዓኺ ኣኽቢረኪ ዝኸይድ ዘለኹ ሓፍተይ መፅሄትካ ዘለኽያ ሓፍተይ ለድሃይ ገይረ ብሰላም ዘኽብረኪ እንድሕር ዛሲና ካልእ ኣድልየኒ። ሓቅኻ ተረዲእኒ። ኖ ኖ፣ ኣለስ ጉድ ኣለስ ጉድ። ደሓን ብሓንሳብ ኣለና እንዶ ዳዊት ሓወይ። ለባም እንዲኻ ንስኻ ከማን ብጣዕሚ ለባም ኢኻ። ርእየካ እንዲ ኩሉ። እንታይ ደኣ ክብለካ ደልየ ዳዊት ሓወይ፣ ኣምላኽ እንድሕር ኣፍቂድዎ ሕጂ ከይሕዘካ ክትወርድ እንድሕር ደሊኻ ውረድ፣ እንድሕር ፓውዛ ሓሊፉ። ያ፣ ፓውዛ ወዲሉ ኦኬ። እወ እወ፣ እሺ እሺ፣ ሓንቲ እሺ እሺ። ኣብዚ ክቕጽሎ እየ እቲ ዘረባይ እንድሕር ሰሚዕኻና ከም ገለ ኣብ እዝንኻ ጌርካ ጽቡቕ። እዚኣ ጥራይ ክብለኩም፣ ኣነ መደብ ሓሲበ ኣለኹ፣ መደብ ይሰርዕ ኣለኹ። ናይ ውልቃዊ ዕብየትን ናይ ፋይናንሽል ዕብየትን ናይ ስትረስ ማኔጅመንት እያ ትብል ማለት እዩ። እዚ ከዓ ዝተፈላለየ ከም ስቶክ ማርኬት ንኣብነት እስኻ ኣይ ቲንክ እስኻ ካብቲኦም ንፉዓት ዝብሎም ኦልሬዲ ገሊኦም ኣለዉ ብውሽጢ ዝነግሮም ኩሉ ዝጀመርዎ ከማን ዝኸሰብሉ ከዓኒ ንዕኦም ከማን ከምጾም እየ መታን ክትኣምኑሉ። እስኻ ከም በዓል ንስኻ ለይትን መዓልትን ትሰርሑ ንስድራ ቤትን ንገለን ሓላፍነት ዘለኩም ኣብ ከምኡ ክትሳተፉ ይትምንየልኩም ማለት እዩ። እቲ ኣነ ዘምጻልኩም ከኣ ጽባሕ ንኮ ዘየጣዕሰካ፣ ካብ ኩሉ ከኣ ውጽኢቱ ኣብ ቀረባ ግዜ ትርእየሉ፣ ኣብ ሓጺር ግዜ፣ እስከ እዚ ክንድዚ ኣቐሚጠ ኣዋፊረ ክንድዚ ከኣ ከሲበ ትብለሉ ብቐሊሉ፣ ብቁጽሪ ከኣ ኣይሕስውን እዩ። እስኻ ዝኸፈልካዮስ ዕጽፍን ብዕጽፍን ብዕጽፍን ብዕጽፍን፣ ሚያፋኽ ብብዝሒ ዝምለሰካ ማለት እዩ። ስለዚ ኤኒወይ እቲ ከምኡ ነዊሕ ገይረ እንደ ካብ ዝሓስቦ፣ ግን ሕጂ ከዓኒ ሞር ኣገዳሲ እዩ። በርከቲ ዓለም ከማን ከምቲ ዝሓደግናያ ከምቲ ዝነበረት ኣይትጸንሕን እያ ዘላ። እቲ ዓለም ከማን እንዳቐልጠፈ እዩ ዝቀያየር ዘሎ፣ ብናይ ገንዘብ ድዩ ኢንፍሌሽን ድዩ፣ እዚ ኩሉ ንሪኦ ዘለና ስኒ ተራ ይጻወት እዩ። ኣብቲ ዩቲዩብ ናተይ ብብዝሒ ብዛዕባ እዚ ከምዚ ኣርእስቲ ከማን ኣምፀ ነይረ። ገንዘብና እንታይ እንተገበርናዮ ሓይሽ፣ ኣበይ እንተገበርናዮ ሓይሽ፣ እሱኢታት ከማን ብነፃ ኣለኩም። እቲኦም ናብቲ ናተይ ኮርስ ወይ ሞር ዲቴይል ዘሎ ክትመፁ ዘይትደልዩ ሕቶታትኩም ክምልስ እየ። ኦፍ ኮርስ ከምዚ ቪድዮ ገለ ጥራይ ኮንኩም ትሪኡ ድማ ከዓ ብኩሉ ሸነኽ እየ ክሪኦ ዝደሊ። ኣነ እቲ ናይ ፋይናንሽል ዕብየት ምስቲ ናይ ውልቃዊ ዕብየት እየ ዘተሓሕዞ። ብርከ ብውሽጥኻ ጥዕና ወይ ዕጉብ እንድሕር ዘይኮንካ፣ ፋይናንሽሊ ክትዓቢ ትርጉም የብሉን ብሓፂሩ። You know፣ ቅድሚ ኩሉ ጥዕና እዩ፣ ድሕሪኡ ከዓ ገንዘብ ማለት እዩ። ኣፀቢቑ ፋሚሊ ገለ መለ ክንደይ ቅድሚኡ ኣሎ ማለት እዩ። ገንዘብ ናይ መወዳእታ እዩ ክትብሎ ትኽእል ኢኻ። በርከ ገንዘብ ክተምፅኦ እንድሕር ኮይንካ ከማን ጥዕና ክህልወካ ኣለዎ። ጥዕናኻ ብገንዘብ ክተምፅኦ ኣይኮነን እቲ ሕጊ ማለት እዩ። ስለዚ ኩሉ ከዓ እዚአን ሰለስተ ኣርእስቲ ኣገደስቲ ስለ ዝብለን ነቲ ሕብረተሰብና ዕብየት እንድሕር ደሊና ከዓ እቲ ዘለናዮ ኩነታት ናይ ህይወትና ድዩ ናይ ፕሳይኮሎጂካሊ ድዩ ክርድኣና ኣለዎ። ካብኡ ተበጊስና ኸ ከመይ ጌርና ንነብስና ክንሕግዛ ንኽእል ወይ ሓገዝ ክንሓትት ንኽእል። ኣነ ሓኪም ኣይኮንኩን፣ ኢኮኖሚክስ እየ ተማሂረ፣ ግን ብዙሕ ዝተፈላለየ ኣርእስታት የምፃልኩም። እዚ ከዓ ብምንታይ እንድሕር ኢልኩምኒ ናይ ፕሳይኮሎጂ ከም ሳብጀክት እንዳተምሃርኩ ኢኮኖሚክስ ከማን ነይርኒ እዩ። ግን እሱ ጥራይ ዘይኮነ ከዓ ካብ ቀደመይ ብዛዕባ ከምኡ ብዙሕ እየ ዘንብብ። እሱኢታት ከዓ ይሕግዘኒ እዩ። እቲ ምንባብ ድዩ፣ እቲ ምግዳስ ድዩ፣ እቲ ምስቲ ሕብረተሰብ ዘሎ ፀገም ምፍታሕ ድዩ፣ ምሻለኩም ንብዙሓት ካብ ቀደመይ ዝሕግዝ ሰብ እየ ኣነ። ሶ ብኸምኡ ከዓ ብዙሕ ተመክሮ ናይ ዝተፈላለየ ኣርእስቲ ኣለኒ፣ ናይ ኣውስሌንዳረሽ ድዩ ናይ ገለ፣ ብኸምኡ ከዓ እቲ ቪድዮታተይ እንድሕር ርኢኹሞ ብዙሕ መግለፅቲ ኣየድልየኩም እዩ፣ ምግላፅ ኣየድልየኩም እዩ። በርከ ዝረኣየ እዩ ዝኣምን ድዩ ዝበሃል፣ ከምኡ ከዓ እዩ። ሶ ኤንድ ብኸምኡ ከዓ እቲ ዝተፈላለየ ኣርእስቲ ዘምፅኦ ስለ ኣገዳሲ ዝኾነ ነናቱ ደረጃ ነናቱ ቦታ ኣለዎ ኣብቲ ሕብረተሰብና። ኣብ ናተይ ቪድዮ ትረኽቦ ብእውነት ኣብ ካልእ ዩቲዩብ ኣብ ወላ ሓደ ዳርጋ መብዛሕትኡ ኣርእስቲ ኣይትረኽቦን ኢኻ። ኣባይ ትርእይዎ ኣብ ናይ ካልእ ኣይትረኽቦን ኢኻ። Because I have my own style፣ ብናተይ ኢንቱዊሽን፣ ብናተይ ራእይ፣ ብናተይ ኣተሓሳስባ ዝኸይድ ሰብ እየ። ወላ ሓደ ኣርእስቲ ከማን በዚሕኒ ኣንኳይ ክደሊ ካብ ካልኦት ኮፒ ፔስት ዝገብር ኣርእስትስ በዚሕኒ። እዚ ሎሚ ኸ እንታይ ቪድዮ እየ ከምፃሎም፣ ዓይነት እያ ኣገዳሲት ዝብላ በቲ ነብሰይ ዝብለኒ እየ ዝኸይድ። ተረዲኹምኒ? ኤንድ ነቲ ሕብረተሰብና ከዓ ጠቃሚ ዝብሎ ማለት እዩ። ሕጂ ስለምንታይ ከምኡ ዝብል ዘለኹ ከዓኒ ፍሉይ እዩ ገሊኡ ኣርእስቲ ኣብቲ ናተይ ኣርእስቲ ዘሎ፣ ብኸምኡ ከዓ እቲ ሰብና ኣይለመዶን። ተረዲኹምኒ? ሶ ሓድሽ እዩ ንዕኡ። ሓድሽ ሰብ፣ ሓድሽ ነገር ዘይፈልጦ ሰብ ክለምዶ ከዓ ኩሉ ግዜ ከቢድ እዩ። You know፣ እቲ ዝለመድካዮ ኮምፎርት ዞን ኢና ንፈቱ ከም ውልቂ ሰባት፣ ከም መብዛሕትኡ ሰባ እቲ ዝፈትዎ፣ እቲ ዝፈልጦ እዩ፣ ናብቲ ደድሕሪ እቲ ዝፈልጦ ጥራይ ዝኸይድ እምበር ናብ ዘይፈልጦ ኣይኣቱን እዩ። ከምኡ ከዓ ትግርኛ ናተይ it's not perfect። ብዙሕ ግዜ የሕውሴ፣ እዚ ከማን ንገሊኡ ሰብ ይርብሾ እዩ። እዚ ከማን ዓብዪ ኣርእስቲ እዩ ንባዕሉ። ገሊኡ ኣርእስቲ ናተይ ከማን ኣብቲ ዩቲዩብ ልክዕ ትግርኛ ኣይኮነን። So I know my weak points፣ ያ፣ እቲ ናተይ ድኹም ጎኒ ይፈልጦ እየ፣ እቲ ብርቱዕ ጎኒ ከዓ ይርድኣኒ እዩ። So ግን nobody is perfect። ኩላትና ጉድለት ዘለናን ጽቡቕ ጎኒ ዘለናን ኢና። ስለዚ ኣብ ከምኡ ከዓኒ ብሸለልትነት ክትርእይዎ ክሓተኩም ይደሊ፣ ወይ ድማ ክትእርሙኒ እቲ ጌጋ ትረኽቡለይ ብትግርኛ ድዩ ወይ እቲ ኣርእስቲ ድዩ ክትእርምዎ ትኽእሉ ኢኹም። እዚ መድረኽ ናይ ዩቲዩብ ናይ ኩላትና መድረኽ እዩ፣ ናተይ ጥራይ ኣይኮነን። ሓላፍነት ከዓ ኣብ ኩላትና እዩ ብዘየገድስ። ሓደ ሕብረተሰብ ኢና። ከም ሓደ ሕብረተሰብ ብሓንሳብ ክንዓቢ እንድሕር ደሊና ከዓ ኩላትና ክንሳተፍ ኣለና። እዚ ዩቲዩበር እሞ እሱ ጥራይ እዩ ዝገብሮ ኣይኮነን። እስኻ ከማን ከም ሓደ ውልቀ ሰብ ኣብቲ ኮመንት ክትሳተፍ ትኽእል ኢኻ። ኣብዚ ቲክቶክ ድዩ ኣብቲ ካልእ ድዩ፣ ወይ ገዛኻ ከፊትካ ልክዕ ከምዚ ኣነ ዝገብሮ ዘለኹ ነቲ ሕብረተሰብ ቅያር ክትፈጥር ትኽእል ኢኻ። ኣብዚ ከምዚ ከዓ ክትደክም የብልናን። ክንፅዕር ከማን ዝያዳ ክንውስኸሉ ኣለና። I know everyone busy እዩ፣ everybody is busy and ነናቱ ሽግር ኣለዎ። ቀሊል ኣይኮነን፣ ንዓይ ከማን ቀሊል ኣይኮነን እዚ ኩሉ ግዜ ዘጥፍኦ ዘለኹ። ግን ሕልናይ ስለ ዝግድደኒ ወይ ዝደፋፍኣኒ ካብ ዝጀመርክዎ ከዓ በቃ ይቕፅሎ ኣለኹ። ፈሊጠ ነይረ እንተዝኸውን ካብ መጀመርያ ክሳብ ክንድዚ ክብደት ከም ዘለዎ maybe ኣይምስጀመርክዎ ነይረ። By the way, sometimes ይብል ኦህ ስቕ ኢለ እየ ጀሚረ ተጋግየ ይብል፣ ግን ዝጀመርክዎ ከዓ ብቐሊሉ ኣይሓድጎን እየ። ሓቂ ሓይሽ ኣነ ከዓ ከምኡ ጠባይ ኣለኒ። ከምዚ ላይዳ፣ ኣብ ገሊኡ ፅቡቅ እዩ፣ ኣብ ገሊኡ ግን ፅቡቅ ኣይኮነን። In any way, in any case, yeah, I hope ኣብቲ ናተይ ዩቲዩብ ክሪአኩም፣ እሱ ጥራይ ዘይኮነ ክጠቕመኩም ከዓኒ፣ ክሪአኩም ጥራይ ዘይኮንኩስ ክጠቕመኩም ሼር ክትብልዎ፣ ከምኡ ከዓ ኣብቲ ኮርስ መዲበዮ ዘለኹ ክትሳተፉ ወይ ያ ክትርእይዎ። And ዝኾነ ሓሳብ ኣብ ከምኡ እንድሕር ኣለኩም ከዓ ንገሩኒ። ዝኾነ ሕቶ ዘለኩም ከዓ፣ ብዙሕ ግዜ ኣብዚ ቲክቶክ እንድሕር መፅየ ብዙሕ ሰብ እዩ ዝፅሕፈለይ። ሕጂ እኳ ሎሚ ብዙሓት የለናን ኣብዚ፣ መን ክፅሕፈለይ ኮይኑ፣ መብዛሕትኹም ከዓ ትፈልጡን ኢኹም። ግን ብሓፂሩ፣ ዝኾነ ዘለኩም ከምዚ ሰርቪስ፣ ካልእ ከዓ ኣነ ክብለኩም ዝደሊ እንታይ እዩ፣ ካባይ ሰርቪስ ውሰዱ ይኮንኩን ዝብል፣ ግን ኣሎ ኩነታት ከዓ እዚኣ ናይ መወዳእታ ናይ ፖሊስ ዘምፃኽዋ ቪድዮ ኣገዳሲት እያ። ካሕሳ፣ ውልቀ ሰብ ካባኻ መዓስ እዩ ካሕሳ ዝረክብ? በርከ ገሊኦም ሰባት ኮነ ኢሎም ይኸሱኻ። ኣብ ከምዚ ከዓ ክንፈርሕ የብልናን። እቲ ሓቂ ኩሉ ግዜ ዝስዕር። ተኸሲስካ ዲኻ? ፖሊስ ድዩ ደብዳቤ ፅሒፍልካ? መንግስቲ ድዩ ፅሒፍልካ? Don't worry፣ ክግድሸካ የብሉን። ኔርቨስ ክትከውን የብልካን። ጥራይ እስኻ ከመይ ጌርካ ኢኻ እቲ ጉዳይ ትሕዞ? ዝኾነ ነገር፣ ንዝኾነ ፀገም ዘለካ መፍትሒ ከም ዘሎ ኩሉ ግዜ ፍለጥ። መፍትሒ ኣለዎ ኩሉ። ክትጭነቕ የብልካን። ንግዚኡ ኩላትና ንጭነቕ እንዲና፣ ግን ኣብ ከምኡ ከዓ ከተባብዓኩም ይደሊ። ንዓኹም ግን ካብ ቋንቋ ዘይትፈልጡ ከዓ ዝያዳ ይኸብደኩም። ሕጂ ኸ እንታይ ማለት እዩ? ሕጂ ኸ እንታይ ክመፃኒ እዩ? ገለ ትብሉ ፀገም የለን። ግን መብዛሕትኡ ግዜ መፍትሒ ኣሎ። ጥራይ ኣጋባብ ከመይ ጌርካ እቲ ጉዳይ ካብ መጀመርያ ትሕዞ ኣገዳሲ እዩ። ኣብ ከምኡ ብዙሕ ጌጋታት ይርኢ እየ ኣነ። እቲ ጌጋታት ዝሪኦ ከዓኒ ነፃ ኮይነ ይዛረበሉ እየ። ኣብ ከምኡ ክንእረም ኣለና። ኣብዚ እዋን እዚ ከዓ AI ኣሎ። AI ክንፍትሽ፣ ግዜ ወሲድና ዝኾነ ፀገም ዘለና AI እንታይ ይብለና ኢልና ከማን ክንሓትት ኣለና። ግን AI ክንብል ከለና ከዓ ሓደ ክተስተብህል ዘለካ፣ ኩላትካ AI ዝብለካ ኩሉ ግዜ ልክዕ ማለት ኣይኮነን። You have to have some smart ኣካይዳ ክህልወካ ኣለዎ። መሊስካ ክሮስ ቸክ ክትገብሮ ኣለካ። AI ንባዕላ ብዙሕ ጌጋ ትነግረካ እያ። ማለት ትጋገ እያ። በቃ ኣነ ንባዕለይ ይእርማ እየ ን AI፣ you know፣ ይእርሞም እየ። So፣ ኣብዚ ግን ተጋጊ ከለኹ ዶ ከምዝን ከምዝን ደክ፣ ኦ፣ thank you፣ ፅቡቕ ሓሳብ። ከም ሰብ እንድያ ትዛረበካ፣ ብጣዕሚ እዩ ዘሰንብደካ። So፣ ክተስተብህል ኣለካ። And መዓስ ኢኻ ግን ትጥቀመሉ ብዘይ ስክፍታ፣ መዓስ ኢኻ ክትጥንቀቕ ዘለካ ክትፈልጥ ኣለካ። ከምኡ ደብዳቤታት ክትፅሕፍ ከለኻ ከማን ኖርማል፣ ከምዚ ናብ ኖርማል ሰብ እንድሕር ኮይኑ ፀገም የብሉን። ናብ ጠበቓ፣ ናብ ፖሊስ፣ ናብ መንግስቲ እንድሕር ኮይኑ ግን it's better, try it፣ ባዕልኻ ክትፍትኖ ትኽእል ኢኻ። ግን ሰብ ኣፍልጦ ናይ ብሓቂ ዘለዎ ከዓ ክፍትሾ ኣለዎ ብሓፂሩ ክብለኩም ይደሊ። ስለዚ እቲ AI ኣጠቓቕማ ከማን ክንፈልጦ ኣለና የሕዋተይ። ብርከ AI ማለት ስኒ ከም በቃ ሰራሕተኛ ኢኻ ረኺብካ ዘለኻ፣ ሓድሽ ሰራሕተኛ ብነፃ። It's perfect, you know። ኣጠቓቕማ እንድሕር ፈሊጥካ፣ ዋ፣ ብጣዕሚ ይገርም እዩ እቲ ዘለናዮ ግዜ፣ ተረዲኹም? የፍርሓካ ከማን። ፅባሕ ንኮ ሮቦርታ ክህልው እዮም ኣብ ኩሉ ማለት እንድዩ። ስለዚ ግን ክንጥቀመሉ፣ ያ፣ ክንፈልጥ ኣጠቓቕምኡ ከዓ ኣገዳሲ እዩ። ንናትካ ፕራይቬት ህይወት ድዩ፣ ንስራሕኻ ድዩ፣ AI ሕጂ ኣብ ስራሕ ድዩ ኣብ ገለ ኩሉ ሰብ እዩ ዝጥቀመሉ ዘሎ። ተረዲኹምኒ? It's not ከምዚ ሓካይም ይጥቀምሉ ይበሃል። ነቲ ናቶም ዲያግኖሲስ ድዩ ገለ ድዩ ገለ ንዝኾነ ይጥቀምሉ ሓካይም፣ ይገርመኩም። So it's unbelievable። ግን ኣጠቓቕማ ክትፈልጥ ኣለካ። ብእኡ ከማን ብዙሕ ክትመሃር ትኽእል ኢኻ። ግን ኩሉ ግዜ ሰከንድ ኣፍልጦ እንድሕር እኹላል፣ ኣነ ሕጂ ንኣብነት ዝኾነ ነገር ቀልጢፈ ከለልዮ ቀሊል እዩ፣ because መበገሲ ኣለኒ፣ ቤሲክ ስለ ኣለኒ። እንድሕር ጭራሽ ወላ ሓደ ኣፍልጦ ዘይብልካ ግን ኣበይ እዩ እቲ ጌጋ ክተለልዮ ወይ እንታይ እያ ትጋገ ዘላ ከቢድ እዩ። ከመይ እሞ ክርዳእኩም? ተረዲኹምኒ? ኣነ ሕጂ ትግርኛ ክጋገ ከለኹም ንዓኹም ቀሊል እዩ ክትእርሙኒ። እስኻትኩም ኣብ ትግርኛ ክትጋገዩ ከለኹም ግን ንዓይ ከቢድ እዩ። ብርከ ክንዳኹም ኣይክእልን እየ። ከምኡ ማለት እዩ። AI ከዓ ከምኡ እያ ማለት እዩ። ተረዲኹምኒ? So ርድኢት ልዕሊ እቲኣ AI ክህልወካ ኣሎ፣ መታን ጌጋ ናታ ክትእርም። ትሕቲ ናታ ርድኢት እንድሕር ኣለካ ግን ልክዕ ናታ ክመስለካ ክእል እዩ ኩሉ። ኣብ ከምኡ ሽዑ ክርድኣና ኣለዎ ክብለኩም ይደሊ። Anyway፣ ብሩኽ ምሸት የሕዋተይ። ሰሰናይ ትምነየልኩም። እዚኦም ድሓር ዝመጻኹም ከዓ እዚ ሃሩር ዝርብሸኩም ዘሎ፣ እዚኣ መወዳእታ ቪድዮ ኣብቲ ዩቲዩብ ዝሰቐልክዋ ፈትሽዋ ኢኹም። ብቐሊሉ ቅድሚ ምውፅኤ ንሳ ከዓ መሊሰ ክደግመክልኩም እየ። እቲኦም ሃሩር ማራ በርቲዕኩም ዘሎ፣ እዚኣ ሽጎማኖ ኣጠልቂኹም ዝሑል ማይ ጌርኩም ኣብዚኣ ክሳድኩም ኮፍ ኣብልዋ። ሽዑ ሪላክስ ክስምዓኩም እዩ፣ ነብስኹም ክዝሕል እዩ and you feel better and yeah, I hope ክጠቕመኩም እዚ ኩሉ ዝበልክዎ። ካልእ ከዓ ኣብኡ ኣለኩም፣ ካልእ ክስታይ ዝበልክዎ ኣብቲኣ ቪድዮ። እዚኣ ግን ቀላል ስለ ዝኾነት ክትገብርዋ ስለ ትኽእሉ ኣብ ዘለኹሞ ቦታ። ዘክሩኒ ከዓ ነቲ ኣሽጎማኖ ክትክደንዋ ከለኹም ንገሩኒ ከዓ ከመይ ሓጊዛትኩም ድያ። ኣነ ቀደም ኣብ ኦፊስ እያ ሓንቲ መሳርሕትና ወይ ኮሊግ ናተይ ከምኡ ኢላትኒ፣ ከምዚ ግበሪ፣ እሳ ንባዕላ ከምኡ ትገብር ነይራ። ካብኣ እየ ኣነ ለሚደያ ማለት እዩ። ብጣዕሚ ጠቃሚት እያ። ኣብ ስራሕ ዲኻ ዘለኻ፣ ማኪና ዲኻ ትዝውር ዘለኻ፣ ንደቅኻ ከማን፣ ደቅኻ እንድሕሪ ዝሃረሩ ረቢሽዎም ኣሎ፣ ከምዚኣ ሽጎማኖ ጌርካ ፀፀኒሕኻ ተሓፅባ፣ ዝሑል ማይ ጌርካ፣ you have your own air conditioner without any electronics ማለት እዩ፣ without any battery፣ ወላ ሓደ ኣየድልየካን እዩ። And ፀፀኒሕኻ ተሓፅባ ማለት እዩ። እንድሕር ካልእ ምኽሪ ከዓነ ኣብቲ ቪድዮ ረኣይዎ፣ ሼር በልዎ እቲ ቪድዮታተይ፣ ኩሉ ሼር በልዎ። በቃ ስፖርት ግበሩ ከዓነ ኣሕዋተይ። If you support me, you support yourself። ንነብስኻ ኢኻ ስፖርት ትገብር ዘለኻ። You know፣ ነቲ ሕብረተሰብ ስፖርት ትገብሮ ኣለኻ። እቲ ጠቃሚ ናብ ቅድሚት ክንገብሮ ኣለና። So I wish you, yeah, blessed night። ብሩኽ ለይቲ ንኹላትና ይግበረልና and have a wonderful time, have a wonderful holiday። ሆሊደይ ትኸዱ ከዓኒ ናብ ዓዲ ዲኹም ናብ ካልእ፣ ፅቡቅ ሆሊደይ ይግበረልና ንኹላትና። ሰሰናይ ትምነየልኩም and thank you። ምሕረ 30 ሕጂ እየ ዝሪኦ ዘለኹ። ፅቡቅ ኣለኹ ኣነ። I hope ንስኻ ከማን። I think ንፋለጥ ኢና and yeah፣ ኣብ ቀጻሊ የራኽበና ኣሕዋተይ። እቲኦም ኣብቲ ናተይ ኮርስ ክትሳተፉ ትደልዩ ኣብ መጻኢ ማለት እዩ። I hope ገና እየ ይፍትን ኣለኹ ሕጂ ክገብሮ። እቲ ፕሮጀክት ኦልሬዲ ኣብ ሓንጎለይ ኩሉ ተወዲኡ፣ ግን ብዙሕ ነገር ቅድሚኡ ዝስተኻኸል ስለ ዘለኒ ቁሩብ ዓቕሊ የድልየና እዩ። እንታይ እዩ፣ ኣብቲ ናተይ ባዮ ኸድኩም ኣብኡ ሳብስክራይብ ትብል ኣላ። ናትኩም ሽም፣ ኢሜይል፣ ከተማ ዘለኻዮ፣ ቴሌፎን ትሓድገለይ፣ ዋትስኣፕ ዘለዎ ቴሌፎን መታን ድሓር ምስ ተቐራረብኩ ክሰደልካ ከሎ። እሺ፣ thank you very much። በቃ ይኣኽለና። ብሩኽ ለይቲ ኣሕዋተይ። ባይ። ሰሰናዮም።